ጎይታ ይባርኩም። ተባረኹ። እሺ፣ እግዚኣብሔር ይመስገን። ከመይ ቀኒኹም? እንኳ ደሓን መጻኹም። እግዚኣብሔር ይመስገን። ንእሽተይ ኣብ ልበይ ዘሎ ቃል ከካፍለኩም እየ እሞ፣ ምናልባት ሎማዓንቲ ዝኾነ መሰረታዊ ነገር ክዛረብ እየ እሞ፣ ምናልባት ኣብ ዝቕጽል ከም ፍቓድ ኣምላኽ ክዓሙቕ ይኽእል ማለት እዩ። እግዚኣብሔር ይመስገን። ሎማዓንቲ እንታይ ኢና ክንመሃር? ብሓፈሻ ከም ፍቓድ ኣምላኽ ዝመጽእ ዘሎ ቁሩብ ሳምንታት መንፈሳዊ ነገር ምርዳእ ዝብል እዩ። ኣብ ልበይ እንታይ እዩ ክመላለሰኒ ቀንዩ? ክንጽሊ ከለና እውን ብዙሕ ግዜ ከነስተብህል ቀኒና ንኸውን፣ ግን ሓደ ነገር ኣሎ። እንድሕር ርዳእኩም ኣለኹ ኣይፈልጥን እየ፣ ግን ሃይማኖት ሕጂ ኣብ ዓለም ዘለዋ ማሕበራት ኩለን ተዳኺመን ኣለዋ ማለት እዩ። ኣብዚ ዓዲ ዘለናዮ ማሕበራት ኩለን ህንፃ ነይሩ ሸይጦሞ፣ ኣብ ገለ ግዜ ኣብ 18 ክፍለ ዘመን ኣብ ነፍሲ ወከፍ ኩርናዕ ቤተ ክርስቲያን ነይሩ። ኩሉ ሰብ ሰንበት ደገ ኣይትረክብን ኢኻ ነርካ። ኩሉ ሰብ ቤተ ክርስቲያን ይኸይድ ነይሩ ማለት እዩ። ሕጂ ግን ከም ትርእይዎ ተሸይጡ ተወዲኡ፣ ካልእ መቃድስ ተገይርዎ ኣሎ ማለት እዩ። ንሕና ካብዚ ነገር እዚ ብምንታይ ንድሕን? ካብዚ ነገር እዚ ሲ ከመይ ጌርና ንሕና ሕጂ ኢንሱሊን ወይ ከዓ ኢንሱሌት ንኸውን ወይ ከዓ ከመይ ጌርና ንድሕን? ካብኣቶም ሲ እሶም እንታይ ስለ ዝገበሩ እዮም ከምኡ ኮይኖም? ንሕና ከዓ ዲኬይ ኮይኖም ሲ መይቶም ሲ ሕጂ ጸረ ኣምላኽ ከይዶም ሲ በታ ሓደ ተገልቢጦም ማለት እዩ። ንሕና ከዓ ኣይፈልጥን ከመይ ከም ዘሎ ውሽጥኹም፣ ግን ሓደ ነገር ግን ክንርዳእ ግባኣና። ዲኬይ ክንከውን ንኽእል ኢና። እናተዳኸምና እናተዳኸምና ሃይማኖት ሪቹዋል ይኸውን እሞ፣ ሃይማኖትን ሪቹዋልን ግዜ ኣይወስድን እዩ ንኽመውት ማለት እዩ። ይመውት። ምኽንያቱ ኦርጋናይዜሽናል ስትራክቸር ተደሊኹም ከም እንግሊዛውያን ፓንክቹዋል፣ ሰዓት፣ ግዜ ከም እንግሊዛውያን ብጣዕሚ እዮም ፐርፌክት። ብኢሜይል ኢንፎርሜሽን ትህቦም፣ ብኢሜይል ልክዕ ሰዓት ይመፁ፣ ልክዕ ሰዓት ይኸዱ። ብጣዕሚ ነገር ግን ኣይጠቐሞምን። ሕጂ ሓደ ነገር ዝሰሓትዎ ነገር ኣሎ ማለት እዩ። ንሕና ከዓ ክንስሕቶ ዘይግባኣና፣ ንሕና ከዓ ኣብ ሓደጋ ዘለና፣ ኣነ ክሪኦ ከለኹ ብጣዕሚ ኣብ ሓደጋ ዘለና፣ ብጣዕሚ ኣብ ሓደጋ። ኢንፋክት ዘለና ይመስለና እምበር መብዛሕትኡ እዋንና ሃይማኖት ክኸውን ይኽእል እዩ። ሕጂ ዲኬይ እንዳኾንና ንኸይድ ዘለና ንመስል ማለት እዩ። ዘንበብክዎ ክፍሊ ኣብ ዮሃንስ 14:9 የንቢበልኩም። ኣብኡ እንታይ ኢልዎ? የሱስ ክርስቶስ ንፊልጶስ ነቦ እሞ ርእየና ይኣኽለና ኢሉ። ፊልጶስ እንታይ ኢልዎ? ጎይታ እንታይ ኢልዎ? ክሳዕ ክንዲ ዘመን ምሳኻትኩም ነይረ ክነብር ከሎ ኣይትፈልጠንን ዲኻ ኢልዎ። እቲ ንዓይ ዝረኣየ ነቦ ረኣየ። ከመይ ኢልካ ከ ነቦ ኣርእየና ትብል ዘለኻ ኢልዎ። ሎማዓንቲ ከርእየኩም ዘለኹ ንእሽተይ ነገር ቅድሚ ናብ ካልእ ነገር ምስጋር እየ፣ ከም ፍቓድ ኣምላኽ ኣብ ካልእ ሳምንታት። ሎማዓንቲ ከርእየኩም ዝደለኹ መጀመርያ ናህና ነገር ምፍላጥ ማለት ናህና ወገን ወይ ከዓ እቲ ንክርስቶስ ምፍላጥ ማለት እዩ። ሕጂ ነፍሲ ወከፍና ብሓቂ ንክርስቶስ ንፈልጦ ዶ? ናብ ቤት እግዚኣብሔር መጺኹም ስለኹም ግን ነፍሲ ወከፍና መጺና ኣለና። ሓቀኛ ዝኾነ ፍልጠት ኣምላኽ ኣለና ዶ? ፍልጠት ኣምላኽ ክብለኩም ከለኹ ሕጂ እንታይ ማለት ይመስለኩም? እዛ ፍልጠት እዚኣ ዘንበብክዋ ክፍሊ ናይ ተመክሮ ፍልጠት እየ ዝብል ዘለኹ። ኣብ ቴሌቪዥን እንሰምዖ ዜና ሓበሬታ እዩ እምበር ፍልጠት ኣይኮነን። ሓበሬታ እዩ። ተመክሮ ግን ኣይኮነን። እዛ የሱስ ዝዛረበላ ዘሎ ትፈልጠኒ ክብሎ ከሎ ብተመክሮ እዩ ዝፈልጦ። ሓቢሮም በሊዖም፣ ሓቢሮም ሰትዮም፣ ኣብ ማዕበል ሓቢሮም ሰጊሮም፣ ብዙሕ ነገር ብተመክሮ ትፈልጠኒ ኢኻ እዩ ዝብሎ። ብተመክሮ፣ ሓበሬታ ኣይኮነን ዘለዎ ፊልጶስ። You know me, who I am። ብተመክሮ ትፈልጠኒ ኢኻ ኢሉ። ንዓይ ተፈሊጥካ ንነቦ ትፈልጦ ኢኻ ኢልዎ። ዘዛረበላ ዘለኹ ፍልጠት ንክርስቶስ ምፍላጥ ክብለኩም ከለኹ ብተመክሮ ማለት እየ። ጽኒሕ ኢለ ከርእየኩም እየ። ኣብ መሳፍንቲ ምዕራፍ 2 ቁጽሪ 10 ዘንበብክዋ ክፍሊ እስከ ከንብበልኩም እሞ ተብርሃልኩም እያ። ኣብ መሳፍንቲ ደቂ እስራኤል እቲ ቀዳማይ ወለዶ ብምሉኡ ምስ ሞተ፣ እቲ ካብ ግብፂ ክወፅእ ከሎ እግዚኣብሔር ተኣምር ገይሩ፣ ባሕሪ ከፊሉ፣ ካብ ከውሒ ማይ ከውፅእ ከሎ፣ እዚ ኩሉ ተኣምር ዝገበረ ምስ ሞተ ካልእ ወለዶ ተላዒሉ። እቲ ወለዶ እቲ ንእግዚኣብሔርን ነቲ ንሱ ንእስራኤል ዝገበሮ ግብሪ ዘይፈልጥ ካልእ ወለዶ ተንስአ ይብለና። እዚ ወለዶ እዚ ዝመፀ ሪኢኹም፣ ልክዕ ክመፅእ ከሎ ንእግዚኣብሔር ዘይፈልጥ ወለዶ ተሲኡ። ዘይፈልጥ ክብል ከሎ ግን ያዳ ዝብል ናይ ተመክሮ ፍልጠት ማለት እዩ። እዞም ህዝቢ እዚኦም እቲ 10 ትእዛዝ ነይርዎም እዩ። ቃል ኣምላኽ ነይርዎም እዩ። እቲ ሪችዋል ነይርዎም እዩ። እቲ ድንኳን ቤት መቕደስ ኣይንበር እምበር እቲ ድንኳን ኣብ ማእከሎም ነይሩ እዩ። እቲ ኣምልኾ ስርዓት ነይሩ እዩ። ካህናት ነይሮሞም እዮም። መዝሙር ነይርዎም እዮም። መዘምራን ነይሮሞም እዮም። ነገር ግን ንኣምላኽ ኣይፈልጥዎን እዮም። ከይመስለኩም ሎሚ ኣሕዋተይ፣ ንነብሰይ ዝሓተትክዋ እየ ዝሓተኩም ዘለኹ። ብሓቂ ንክርስቶስ ትፈልጦ ዶ ኢለ ንነብሰይ ሓይት፣ ብሓቂ ንክርስቶስ እፈልጦ ዶ? ብተመክሮ ይፈልጦ ዶ? እሉኒ ዘይኮነስ፣ ብሓበሬታ ዘይኮነስ፣ ብዝሰማዕክዎ ዘይኮነስ ጥዒመዮ ዶ? እፈልጦ ዶ? እዚኦም ወለዶ እዚኣቶም ብሓበሬታ እሉና። ባዕሉ ጊዴዎን ክዛረብ ከሎ ቀደምሲ ይብሉና ነይሮም ኢሉ። ኣበይ ኣሎ ደኣ እግዚኣብሔር? እቲ ካብ ግብፂ ዘውፅኣና እግዚኣብሔር ኣበይ ኣሎ? ዝገርመኩም፣ እልዎ ይፈልጥዎ እዮም፣ ባዕሎም ግን ኣይፈልጥዎን እዮም። ሎሚ ናይ ክርስትያን፣ መብዛሕትኡ ክርስትያን ይመስለኒ፣ ነቲ ቃል ኣምላኽ ከም ፊደል ንፈልጦ ኢና። ፊደል፣ ነቲ ፊደል ንፈልጦ ኢና፣ ነቲ መንፈስ ግን ኣይንፈልጦ ኢና። ብዘይቲ መንፈስ እቲ ፊደል ከዓ ፈሪሳዊ እዩ ዝገብረካ። ፈሪሳዊ ይገብረካ። ደረቀኛ፣ ደፋር ትኸውን፣ ነቓጽ ትኸውን። ብዘይቲ መንፈስ ቃል በይኑ፣ ብዘይቲ ቃል መንፈስ ተልካ ካልኦት መናፍስቲ ክትደሊ ኢኻ። ኣብ ዓለም ብዙሓት መናፍስቲ ስለ ዘለዉ፣ ብዘይቲ መንፈስ እቲ ቃል ከዓ ፈሪሳዊ ይገብረካ። እምበኣር ደቂ ሰባት ንኣምላኽ ዝፈልጥሉ መገዲ ኣሎ። ኣብ ምድሪ ዘለዉ ደቂ ሰባት ብምሉኦም ንኣምላኽ ይፈልጥዎ እዮም። ዝፈልጥሉ መገዲ ከዓ ፍጥረት ክርእይዎ ከለዉ ንኣምላኽ ይፈልጥዎ። ክመስለና ክእል እዩ፣ ፍጥረት ባዕሉ፣ እዚ ኩሉ ከዋኽብቲ፣ እዚ ኩሉ ብምሉኡ ፍጥረት እግዚኣብሔር ከም ዘሎ መጽሓፍ ቅዱስ፣ ሰማያት ክብሪ ኣምላኽ ይዘንቱ፣ ጠፈር ከዓ ግብሪ ኣእዳው። ባዕሉ ፍጥረት ኣለኹ፣ እግዚኣብሔር ኣሎ ኢሉ ይሰብኽ እዩ። ስለዚ ድማ እዮም ዘድንቕዎ። ፍጥረት ክንርኢ ከለና፣ ባሕሪ ክንርኢ ከለና፣ እዞም ኩሎም ከዋኽብቲ፣ እዞም ኩሉ ፀሓያት ክንርኢ ከለና፣ እግዚኣብሔር ከም ዘሎ ስብከት ይሰብኽ እቲ ፍጥረት ባዕሉ ማለት እዩ። እቲ ካልኣይ ድማ ሕልና ሰብ ከዓ ኣዛረብ እዩ። ኣብ ሕልንኡ ንሰብ ኣምላኽ የለን ገለ ክብሉ ከለኹ ኣይትእመንዎም። ድለያ ፍልጠት ኣለዎ። ደልዮም ፕሮፌሰራት ይኹኑ፣ 10 ፕሮፌሰር ኣብ ሕልናኦም ተፃሓፈነ ንዕኡ ክክሕድዎ ስትራግል ይገብሩ ኣለዉ። They struggle። ኣብ ሕልናኦም ኣሎ ኣምላኽ ይብሎም። መጽሓፍ ቅዱስ፣ ኢንፋክት፣ ናይ ሮሜ ጸሓፊ ክዛረብ ከሎ ጳውሎስ ኣምላኽ ገሊጹሎም እዩ እሞ ይብለና። He revealed it፣ ኦር ተገሊጹ እዩ። ንኣምላኽ ዘይፈልጦ ሰብ የለን። ተገሊጹ። ፕሮፌሰር ይኹን እቲ ኣምላኽ ገሊጹሎም እዩ እሞ፣ እቲ ብዛዕባ ኣምላኽ ዝፍለጥ ዘበለ ኣባታቶም ግሉጽ እዩ። ዝገርመኩም፣ ንሕና ሕጂ ሓንሳብ ሓንሳብ ኣምላኽ ምህላው ከነርድኦም ኢና፣ ሓቂ ንፍትን ኢና፣ ንካታዕ። ኢንፋክት፣ ኣምላኽ ባዕሉ ገሊጹሎም እዩ። ንኣምላኽ እምቢ ዝበልዎ ንዓኻ ሕራይ ክብሉኻ ኣይክእሉን እዮም። እቲ ክግለጽ ዝግብኦ ብዛዕባ ኣምላኽ ኩሉ ኣምላኽ ባዕሉ ገሊጹሎም እዩ እሞ፣ እቲ ብዛዕባ ኣምላኽ ዝፍለጥ ዘበለ ንዓታቶም ግሉጽ እዩ። ዘመኻንይዎ ምእንቲ ክስእኑስ፣ እቲ ካብ ፍጥረት ዓለም ጀሚሩ ብግብሩ ዝፍለጥ፣ እግዚኣብሔር ብግብሩ ይፍለጥ እዩ። ደቂ ሰባት ተደልዮም ሕጂ ሓንሳብ ሓንሳብ ኣምላኽ የለን ገለ መለ ክብሉ፣ ኢቮሉሽን ትድበሹ ተለኹም ኮይንኩም ፍሉጥ እዩ ብግብሩ። ዘይረአ ባህሪኡ ይብለና። ብባህሪኡ ኣይረአን እዩ፣ ብግብሩ ግን ኣጸቢቑ ይፍለጥ ይብለና። ድሓር ቀጺሉ እቲ ናይ ዘለኣለም ሓይሉን መለኮቱን ግን ኣጸቢቑ ይረአ ይብለና። ኣምላኽ ከም ዘሎ ጽቡቕ ገይሩ እዩ ዝረአ። ድሕሪ ሕጂ ኣምላኽ ህላውነቱ ኣሽንኳይ ንዓይን ንዓኻትኩምን ፍርሃት እግዚኣብሔር ዘለና ብተፈጥሮ፣ ነቶም ኣብ ደገ ዘለዉ እኮ ኣምላኽ የለን እንዳበሉ ክሰብኩ ዝውዕሉ፣ ኣምላኽ ብዛዕባኡ ክፍለጥ ዝግብኦ ኩሉ ግሉጽ እዩ። መለኮታዊ ሓይሉን ግብሩን ከኣ ኣጸቢቑ እዩ ዝረአ። ኣምላኽ ምህላው ኣጸቢቑ እዩ ዝረአ። ግናኸ ምእንቲ ከየስተውዕሉ ልቦም ጸልሚቱ። ልቦም ምስ ጸልመተ ኸ ሰይጣን ከኣ የዒንቶም ኣዕዊርዎም ማለት እዩ። ሕጂ ኣብ ደገ ዘለዉ እየ ዝብለኩም ዘለኹ፣ ብዛዕባ ኣምላኽ ክፍለጥ ዝግብኦ ኩሉ ፍሉጥ እዩ። ኣምላኽ ርእሱ ገሊጹ እዩ። ንዓለም ኣምላኽ ርእሱ ገሊጹ እዩ። ስለዚ ሰብ ኣብ ደገ ዘለዉ፣ ኣብ ምድሪ ዘለዉ ደቂ ሰባት ብምሉኦም፣ ጸሊም፣ ጻዕዳ፣ እንድዒ፣ ኤዥያ ብምሉኦም ብዛዕባ ኣምላኽ ክፈልጥዎ ዝግብኦም። ስለዚ ድማ እዮም ተሪእኹሞም ኣብ ምሉእ ዓለም ዘለዉ ደቂ ሰባት ናይ ገዛእ ርእሶም ኣምላኽ ክገብሩ ይጅምሩ። ዋላ ኬድኩም ሕተትዎም፣ ኣብ ርሑቕ ዘለዉ ክዳን ዘይክደኑ ዝተፈላለየ ኣምልኾ ኣሎ። ኣብ ሕልንኦም ኣምላኽ ዝበሃል ነገር ስለ ዘሎ። ከምቲ ተመራመርቲ ዝብሉና፣ ንሕና እንስሳ ተንኸውን፣ ኣብ እንስሳ ኣምላኽ ከምልኽ ርኢኹም ኣይትፈልጡን ኢኹም። ዝኾነ እንስሳ ናብ ኣምላኽ ገጹ ክምህለል ተራእዩ ኣይፈልጥን እዩ። ምኽንያቱ ኣብ ሕልንኡ የለን፣ መንፈስ ከኣ የብሉን። እንስሳ ንኣምላኽ ክደሊ ኣይትረኽብዎን ኢኹም። ደቂ ሰባት ግን ኩሎም ዓሌታት ኣብዚ ሕልንኦም ኣምላኽ ከም ዘሎ ጽሑፍ እዩ ማለት እዩ። እምበኣር ንዓና ኸኣ እዚ ጻሒፍልና እዩ። ነገር ግን ሎማዓንቲ እታ ሽግር ናይ ደቂ ሰባት ሕልፍ ክብላ እንታይ እያ ተልኩማ? ንኣምላኽ ባዕልኻ ክትበጽሖ ኣይትኽእልን ኢኻ። ኣምላኽ ባዕሉ ርእሱ ክገልጽ ኣለዎ እምበር ንኣምላኽ ክትፈልጦ ኣይትኽእልን ኢኻ ባዕልኻ። ሕጂ ክመራመሩ ብሳይንስ ገለ ክኸዱ ከለዉ ንኣምላኽ ክበጽሕዎ ኣይክእሉን እዮም። ምናልባት ከም ፍቓድ ኣምላኽ ገለ ሓንሳብ ሓንሳብ ክንዛረቦ ዘለና፣ ዋላ ሎሚ ኣብ ዓለም ወላ መንግስታት ከይተረፉ ዳርጋ ኣምላኽ ከም ዘሎ ከም ዝፈልጡ እዩ ዘርኢ። ከም ፍቓድ ኣምላኽ ክዛረቦ እየ ቅኒ ኢለ። ምኽንያቱ መንግስታት ከይተረፉ ዝብለኩም ዶኩመንት ድየ ክዛረበኩም፣ ስእለ ኣይኮንኩን ክዛረበኩም። መንግስታት ከይተረፉ ዳርጋ ተረዲኦሞ ኣለዉ። ሕጂ ብዛዕባ ኣምላኽ ክግለጽ ዝግብኦ ግሉጽ ስለ ዝኾነስ መንግስታት ከይተረፉ ተረዲኦሞ ኣለዉ። ሰይጣን ከም ዘሎ፣ እዚ ኩሉ ብዙሕ ነገር ኣሎ። ንዓይን ንዓኻትኩምን ገሊኡ ክርዳኣና ዘይከኣለ። ወይ ከዓ ሓንሳብ ሓንሳብ ሰሚዕኹሞም ኣለኹም፣ ኤልየን ገለ ክብሉ ሰሚዕኹሞም ኣለኹም። ለንቅነ ብፍላይ ኤልየን ኤልየን ክብሉ ከለዉ ዳርጋ እሞ እንታይ ደኣ ክኸውን እዩ እዩ ዘብለካ። ነገር ግን ደሓን ካልእ ግዜ ከም ፍቓድ ኣምላኽ ክዛረበሉ እየ። ብዛዕባ ኣምላኽ ክበሃል ዝግብኦ ኩሉ ግሉጽ ስለ ዝኾነ ግሉጽ እዩ ማለት እዩ። ንኣምላኽ ንኽትፈልጦ ግን ባዕልኻ ክትፈልጦ ኣይትኽእልን ኢኻ። መጽሓፍ ቅዱስ እዮብ እንታይ ኢሉ? ንማዕሙቕ ኣምላኽ ዶ ከተቑሮ፣ ንምልኣት እቲ ኩሉ ዝኽእል ከተቑሮ ትኽእል ኢኻ? እንታይ ማለት እዩ? ኣይትኽእልን ኢኻ ማለት እዩ። ከተስተውዕሎ፣ ክትበጽሖ ኣይትኽእልን ኢኻ። ስለዚ ንኣምላኽ ባዕልኻ ክትበጽሖ ኣይትኽእልን ኢኻ። ነገር ግን ንሱ ባዕሉ ብዝገለጾ መገዲ ግን ክትፈልጦ ትኽእል ኢኻ። ኣምላኽ ብርእሱ ብቓሉ ተገሊጹ ኣሎ፣ ብፍጥረት ተገሊጹ ኣሎ፣ ኣብ ሕልና ተገሊጹ ኣሎ። ባዕልኻ ግን ኣብ ላቦራቶሪ እቲኻ ማይክሮስኮፕ ጌርካ ግና ክትበጽሖ ኣይትኽእልን ኢኻ። ብፍልስፍና ብገለ ንኣምላኽ ክትበጽሖ ኣይትኽእልን ኢኻ። በቲ ኣምላኽ ባዕሉ ርእሱ ዝገለጸሉ መገዲ ግን ክትበጽሖ ወይ ከዓ ክትፈልጦ ትኽእለሉ መገዲ ኣምላኽ ባዕሉ መገዲ ገይሩ ኣሎ ማለት እዩ። እምበኣር ኣምላኽ ንዝደለዮ ቀረባ ኣምላኽ እዩ። ኣምላኽ ንዝደለይዎ ቀረባ ኣምላኽ እዩ። ኢንፋክት እንታይ ኢሉ ክዛረብ ከሎ ኣብ ግብሪ ሃዋርያት ጳውሎስ ምዕራፍ 17፣ መብዛሕቱ ካብቲ ላዕሊ ከንብብዎ ከይነውሓና፣ ካብቶም ተቐነይትኹም ድማ ሓያሎ ንሕና ካብ ዓሌት ኣምላኽ ኢና ኢሎም ከም ዘለዉ፣ ብኡ ኢና ንነብርን እንዋሳወስን፣ ብኡ ኢና ኸኣ፣ ብኡ ኸኣ ኢና ዘለና እሞ፣ ንሱ ካብ ሓደ ሰብ ካብ ርእሲ ኩላ ምድሪ ክነብሩ ኩሎም ዓሌት ፈጠረ ይብለና። 26 28 እየ ዘንብብ። ንሱ ካብ ነፍሲ ወከፍና፣ ሕዙኒ፣ ንሱ ካብ ነፍሲ ወከፍና ዘይረሓቐ ክነሱ። ኣምላኽ ካብ ነፍሲ ወከፍ ሰብ ርሑቕ ኣይኮነን። ኣምላኽ ካብ ነፍሲ ወከፍና ርሑቕ ኣይኮነን። ክረኽቦ ንዝደለየ ክረኽቦ ይኽእል እዩ። ሕጂ ሰማይ ገለ ገለ ከመይ እግዚኣብሔር ክረኽቦ ንዝደለየ ክትረኽቦ ትደልዩ ቀረባኹም እዩ። ርሑቕ ኣይኮነን። ኢንፋክት ሰማይ ኣበይ እዩ ዘሎ? ሰማይ ኣበይ ኣሎ? ሰማይ ኣበይ እዩ? ሰማይ ኣበይ እዩ? ሕጂ ሰማይ ክበሃል ከሎ ሓንሳብ ሓንሳብ ተመራመርቲ ክደናጉሩና እንድዮም። ከይድና ከይድና እዚ ኩሉ ጠፈር ሰማይ ይረኸብናን። ሰማይ ዝበሃል የለን ክብሉ ሰሚዕኩም ዶ ትፈልጡ? ከይድና ከይድና ንላዕሊ ገጽና ሰማይ ዝበሃል የለን። ኣበይ ደኣ ኣሎ እግዚኣብሔር? ሰማይ ኣበይ እዩ? መጽሓፍ ቅዱስ ሲ ኢንፋክት ክዛረበሉ ኢለኩም ኣለኹ ቁሩብ ቅኒ ኢለ። ሰማያት ተኸፍተ ይብል። ኣበይ ተኸፊቱ ሰማያት? ኣበይ ሰማይ? ኣየናይ ሰማይ ተኸፊቱ? ሰማያዊ እሱ ድዩ? ኖ፣ ኖ። ሰማያት ተኸፍተ ይብለና። ሽዑ ሰማያት ምስ ተኸፍተ ኸዓ ድምፂ ወፂኡ ይብለና። ብዙሕ ግዜ ሰማያት ተኸፍተ ክትርእዩ ከለኹም ናብ ሰማይ ኢና ንጥምት። ግን ከምኡ ድዩ? ሰማይ ሊተራል ሰማይ ማለት ድዩ? ኖ፣ ኣይፋሉን። እቲ ናይ እግዚኣብሔር ዓለም ንሱ እዩ ተኸፊቱ ማለት፣ ፖርታል እዩ ተኸፊቱ ማለት እዩ። They call it portal. ፖርታል ጋ ምስ በለት፣ እቲ ካብዚ ዘለናዮስ ሰብ ክምውት ከሎ፣ ድሕሪ ኣንቢብኩም ኮንኩም ብዙሕ ተደናጊርኩም ሎማዓንቲ ከቢድ ነገር ዛሪባ ኣይተሓዙለይ። መብዛሕትኡ እዋን ሰብ ክመውት ከሎ እንድሕር ደኣ መስኪሮም ምስክርነት ሰሚዕኹም፣ ታነል ረኺብና ይብሉ። ካብ ዘለናዮ ምድሪስ ሕጂ ታነል ኣሎ ማለት እዩ። ፖርታል። ሰማይ ርሑቕ ኣይኮነን። ሰማይ ኣበይ ኣሎ ትበል? ሰማይ ኣምላኽ ብምሉእ ፍጥረት ብመን ተመሊኡ ኣሎ? ብኣምላኽ ብዘሎ። የሱስ ክርስቶስ ክቡር ክድይብ ከሎስ ከምኡ ከዓ ንብዘሎ ምድርን ሰማይን መልኦ እዩ ዝብለና። የሱስ ደይቡ ኣይኮነን። ከም ሓደ ሰብ ጌርኩም ኣይትረኣይዎ። መሊእዎ እዩ። ንብዘሎ ዩኒቨርስ፣ he's full of the universe። ብዘሎ የሱስ ሲ መሊእዎ ማለት እዩ። ስለዚ ኣብ ዘለኻዮ፣ ኣብ ዘትረኽቦ፣ ኣብ ተትረኽቦ መሊእዎ። ናይ ኤፌሶን ጸሓፊ መሊእዎ ይብልና። ስለዚ እዚ ኩሉ ፍጥረት ብየሱስ መሊኡ ኣሎ ማለት እዩ። ስለዚ ድማ ሰማያት ተደየብኩ ኣብኡ ኣለኻ፣ መንጸፈይ ኣብ ሲኦል እንተጸፍኩ እንሆ ኣብኡ ኢኻ ኢሉ። ሶሪ፣ ሶሪ። መንጸፈይ ኣብ ሰማይ ተንጸፍኩ እንሆ ኣብኡ ኢኻ ኢሉ። የሱስ ዘይብሉ ቦታ የለን ማለት እዩ። የሱስ ዘይርከቦ ቦታ የለን። የሱስ ዘይበጽሖ ቦታ የለን። ኣብዚ ቦታ፣ ስለዚ ድማ ኢኻ ቀረባ ኢኻ ዘለኻ ማለት እዩ። እምበኣር ካብ ነፍሲ ወከፍና ዘይረሓቕን ምናልባሽ ሃሰስ ኢሎም እንተረኸብዎ ብለና። ንኣምላኽ ምእንቲ ክደልዩ ንመናበሪኦም ድማ ውሱን ዘመንን ዱብ ደረትን ሓገገሎም ይብለና። ሃሰስ ኢሎም ክረኽብዎ ሲ ኣምላኽ ርሑቕ ኣይኮነን። ርሑቕ ኮይኑ እንድሕር ሰሚዕኩም እታ እግዚኣብሔር ርሑቕ ኣለኻ ተለኹም የሱስ ርሑቕ ኣይኮነን። የሱስ ቀረባኻ ኣሎ። ኣብ ኣፍካን ኣብ ቀረባኻን ኣሎ። እቲ ቃል ኣብ ኣፍካን ክትዛረብ ከለኻስ ምሳኻ ኣሎ የሱስ። ኣሽንኳይ ንዓና ነቶም ኣብ ዓለም ዘለዉ ንባዕሉ ንኹሉ ፍጥረት ኣብ ጥቕኦም ሃሰስ ኢሎም ተረኽብዎስ ይጽበ፣ ሃሰስ ኢሎም ክረኽብዎስ ዝኽእልሉ ቦታ እዩ ዘሎ ማለት እዩ። እምበኣር ኣሕዋተይ፣ ብዛዕባ ኣምላኽ ሓበሬታ ዶ ወይስ ምግላጽ? ከምቲ ዝበልኩኹም ዓንተወይ ዜና ክመሓላለፍ ከሎ ሓበሬታ ኢኻ ትሰምዕ። ቴሌቪዥን ትውልዕ እሞ ሓበሬታ ትሰምዕ ወይ ትምህርቲ ትመሃር። እዚ ፍልጠት ዝዛረበሉ ዘለኹ ግን ተመክሮ እዩ። ሕጂ እንሰምዖ ብዛዕባ ኣምላኽ ብምሉኡ ሓበሬታ እንድሕር ኮይኑ፣ ሓበሬታ ነቲ ሓቀኛ ኣምላኽ ከም ትፈልጦ ኣይገብረካን እዩ። ሓቀኛ ፍልጠት እንታይ ይመስል መስለኩም? ከምዚ መስል ቀዳማይ ዮሃንስ ምዕራፍ 1፣ እቲ ካብ መጀመርታ ዝነበረ፣ ንሕና ዝሰማዕናዮ፣ ብዒንትና ዝረኤናዮ፣ እቲ ዝጠመትናዮ፣ ኣእዳውና ዘረምሰስኦ፣ ብዛዕባ እቲ ቃል ህይወት፣ ህይወት ድማ ተገልጸት። ነታ ምስ ኣቦ ዝነበረት ንዓና ኸዓ እተገልጸት ናይ ዘለኣለም ህይወት ርኢና ኢና እሞ ንምስክር ንነግረኩም ኣሎና። ሕጂ ዮሃንስ ጠልዎ ኣይኮነን ዝብል ዘሎ። ምስኡ በሊዑ፣ ምስኡ ሰትዩ፣ መይቱ ርእይዎ፣ ተንሲኡ ርእይዎ፣ ኣብ ማእከሎም ክመጽእ ከሎ ርእይዎ፣ ክዓርግ ከሎ ርእይዎ፣ ብኽብሪ ርእይዎ። ሕጂ ንዮሃንስ እዚኣ ኣማኒ ክትገብሮ ኣይትኽእልን ኢኻ። ዓለም ብምሉእ ዋላ ተኣኪቦም ሓሶት እዩ፣ ኢቮሉሽን ገለ ተኢሎሞ እንታይ ይብል እሱ ሕጂ? ርእየዮ፣ ጥዒመዮ፣ ዳህሲሰዮ፣ ተኻፊለዮ፣ ተገሊጽለይ። ንዑ ንምስክረልኩም፣ ንነግረኩም። ኢንፋክት ዝገርመኩም ይሓስብ ነይረስ፣ ህዝቢ ኣምላኽ ስለምንታይ እዩ ዘይምስክር? ስለምንታይ ኢና ዘይንምስክር? ምሳና ቀንዩ ሰብ፣ ንኣምላኽ ዘይፈልጥ ሰብ፣ ምሳና ውዒሉ፣ ምሳና ሓዲሩ፣ ኣመንቲ ምዃንና እኳ ከይፈለጠና፣ ገሊኦም ከዓ እሞ ምሳና እናተቐመጡ ከማን ምሳና እናሰርሑ ዘይፈልጡና ኣለዉ። ስለምንታይ እዩ? እዚ ቃል እዚ ብዛዕባ ዘይትፈልጦ ሰብ ንሰብ ክተፋልጦ ኣይትኽእልን ኢኻ። ኣብ ዝሓለፈ እዋን ሓደ ግዜስ ናይ ሓደ ፍሉጥ ሰብ ብዝኾነ ምኽንያት፣ ብዝኾነ ጉዳይ ሰባት ሓይቶምንሲ ንሓደ ሰብ ደዊለ፣ ካብዞም እንግሊዛውያን ፈተውተይ፣ ከምዚ እባ ደሊና ኢለ፣ ከም ደልየስ እባ ሓግዘኒ ኢለዮ። ደሓር ደዋዊሎም፣ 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 ኣነ ድዩ ተጸበኽዎ፣ ኣነ ዝጸበኽዎ ተራ ሰብ እዩ ነይሩ። እሳቶም ግን እቲ ላዕለዋይ ቶፕ ሰብ ንዕኡ ረኺቦሞ ማለት እዩ። ከምዚ ዝበሃል ፓስተር ፖል ዝበሃል ኤርትራዊ ፓስተር እዩ፣ ክረኽበካ ደልዩ ኢሎሞ። እሱ ደሓር ማብ ከምዚ መጺኡ ከምዚ ክረኽበኒ ይኽእል እዩ ኢሎም ቆጸራ ሒዞም መጺኦምኒ። እሱ ይኮን ክገርመኒ ደልየ። ንሰብ ከተፋልጦ፣ ንኣብነት ናይ ኦባማ ቴሌፎን ደልየ ኣለኹ ተዝብለኩም፣ ምን ኣሎ ናይ ኦባማ ቴሌፎን ከምጻለይ ዝኽእል? ናይ ኦባማ ቴሌፎን ደልየ ሕድሪ ሓወይ። ንኦባማ ሓበሬታ እዩ ዘለኒ። ንኦባማ ከፋልጠኒ ዝኽእል ሰብ ኣጋጣሚ ሰበይቱ ተዝረኽባ እንታይ ምበለትኒ? ሃኒ ዳሕራይ ምስ ኮይነ ክድውለልካ እያ ትብለኒ። ሓቀይ ድየ? ዘይንምስክረሉ ምኽንያት እኮ ሓበሬታ እዩ ዘለና። ሓበሬታ ባዕልና ኣይፈለጥናዮን። ባዕልና ኣይፈለጥናዮን። ሓበሬታ። ስለዚ ምሳኻ ከመይ ጌርካ ንዘይትፈልጦ ሰብ ክተፈላለዮ፣ ንመን ኢልካ ከተላለዮ? ኢንፋክት ሪኦ ምኻስ I don't know, I don't think he knows about his God. I don't think he knows about what he's talking about. ብዛዕባ ዝዛረብ፣ ምኽንያቱ እትፈልጦ ባዕልኻ ዝጠዓም፣ ብዛዕባ እትፈልጦ ኢኻ ንኻልእ ከተላልዮ ትኽእል። ባዕልኻ ትፈልጦ ተኮይንካ፣ ባዕልኻ ተመክሮ ተለካ፣ ቀረባ እንድሕር ኮይንካ ከተላልዮ ትኽእል ኢኻ። ወዱ እንድሕር ኮይንካ፣ ጓል ኦባማ ንኣብነት ብገለ ተትፈልጠኒ መላለየትኒ፣ ዳዲ ተላልየኒ ትኽእል እያ። ኣብ ዘለና ኩላህና ኦባማ ንፈልጦ ኢና፣ ግን ሓበሬታ እዩ ዘለና፣ ዜና እዩ ዘለና። ክልተ ዋልድ ኣለዎ፣ ሓቂ እዩ። ሰበይቱ ሚሻኤል ትበሃል። እዚ ኩሉ ግን ኣይንፈልጦን ኢና፣ ኣይጠዓምናዮን። ብዛዕባ ክርስቶስ ከዓ ከምኡ እዩ ኮይኑና ዘሎ። ባዕልና ብዒንትና ዝረኣናዮ፣ ዝጠመትናዮ፣ ኣእዳውና ዝረምስ፣ ንዑ ንነግረኩም ኣለና፣ ንምስክረልኩም ኣለና። ጥዒምናዮ እንዲና። እንድሕር ጥዒምካዮ፣ እንድሕር ዳሲስካዮ፣ they cannot make you unbeliever. ጥዒምካዮ እንዲኻ። You cannot tell me otherwise. I know him personally. I know him. ይፈልጦ እየ ክትብል ትኽእል ኢኻ። ይፈልጦ እየ ክትብል፣ ባዕልኻ እንድሕር ጥዒምካዮ። ዮሃንስ እልዎ ኣይኮነን፣ ጥዒመዮ እዩ ዝብል ዘሎ። ምፍላጥ ዝብለኩም ዘለኹ እዚ ናይ ተመክሮ ፍልጠት እየ ዝዛረበኩም ዘለኹ። ባዕልኻ ብዝርዳእካ ቋንቋ፣ ብትፈልጦ ነገር ንጎይታ ምጥዓም። ኣቱም ኣሕዋተይ፣ ከይፈለጥካዮ ከለኻ ከተገልግል ትኽእል ኢኻ፣ ክሰብኽ ትኽእል ኢኻ። እልዎ ትብል ማለት ነቲ ሓበሬታ ተሳግሮ። ሓደ ግዜ ኣልጀዚራ ይርኢ ነይረ ሲ ዜና፣ ሓደ ናይ ኤርትራ ኤክስፐርት መፂ፣ እንግሊዛዊ፣ ብዛዕባ ኤርትራስ ኤክስፐርት ማለት እዩ። ይዘረብኡ ምስ ሰማዕኽዎ ንባዕሉ ንኤርትራ ይፈልጣኒ፣ ግን ኣንቢቡ እዩ ዝፈልጣ። ጆላ ኣንቢቡ ዝፈልጦ ዘሎ ዝዛረቦ ዘሎስ ብናተይ ብተመኩሮ፣ ኣነ ግን ተወሊደሉ፣ ኣነ ግን እፈልጦ ስለ ዝኾንኩ ክሰማምዓኒ ሳይ ኤክስፐርት እዩ። ኣንቢብዎ እዩ ብዙሕ፣ ከማይ ግን ኣይነበሮ ወይ ከዓ ከማኻ። ንሕና ኣስተንፊስናዮ ፈሊጥና ኢና። ንኽትምስክር ዝሕግዘካ ባዕልኻ ክትፈልጦ ኣለካ፣ ክትጥዕሞ ኣለካ። ትዝክርዎ ዲኹም ሓደ ዓይነ ስውር ኣብ ምዕራፍ 9 ዘሎ ዮሃንስ? ደሓር ኣሕውዩ። ጸዊዖሞ፣ ኣፈራሪሆሞ፣ ክረግምዎ ድዮም ደልዮም? ንሱ እንታይ ድብል? ሓደ ነገር ይፈልጥ፣ ዕውር ምንባረይን እርኢ ምህላወይን። ወድና ሓደ ነገር፣ እዚ ወድና እዩ ኢሎም። እሶም ከዓ ተመኪሮሞ፣ ብወድም ኣቢሎም ጥዒሞሞ ርኢኹም። እዚ ወድና እዚ ፈሪሆም እዮም ሓቂ፣ ግን እዚ ወድና እዚ ዕውር ከም ዝነበረን ሕጂ ይርእን ከም ዘሎ ንፈልጥ፣ ጥዒምናዮ። ቅዱሳን፣ ከም ሃይማኖት ሓደገኛ የለን። ሃይማኖት ብዘይ መንፈስ ሓደገኛ እዩ። Very dangerous። ጥቕሲ በይኑ ብዘይቲ መንፈስ ሓደገኛ እዩ። ናይቲ ጥቕሲ መንፈስ ተደኣ ስሒትካዮ ብዘይ ንሱ ሓደገኛ እዩ። መጽሓፍ ቅዱስ ኣይሁድ ንመን ይጽበዩ ነይሮም? ንየሱስ። እቲ መሲሕ እናጸበይዎ እናጸበዩ ጥቕሲ እናንበቡ ከለዉ ግን ነቲ መንፈስ ስለ ዝሰሓትዎ የሱስ ባዕሉ በተን ጽሑፋት እትወርሱ እናመሰለኩም ሲ ናብ መንግስቲ ኣምላኽ ትኣትዉ እናመሰለኩም ሲ ነተን ጽሑፋት ለይትን መዓልትን ተመራምርወን። እተን ጽሑፋት ከ ኩለን፣ እታ ቃል፣ ኩለን፣ እታ ቃል ሲ ኩለን ብዛዕባ እየን ዝምስክራ። እቲ ጽሑፍ ብምሉኡ ሲ ናብ የሱስ ከምጻካ ተዘይክኢሉ፣ ንየሱስ ከርእየካ ተዘይክኢሉ ስሒትካ ኣለኻ። እዞም ሰብ እዚኦም ሲ ጽሑፍ የንብብዎ፣ ይጠቕስዎ፣ የጽንዕዎ ነይሮም እሞ ግን ንየሱስ እቲ ጽሑፍ ሲ ስጋ ኮይኑ መጺኡ። እቲ ጽሑፍ እኳ እዩ ስጋ ኮይኑ። ነቲ ጽሑፍ ብሓቂ ዝፈልጦ ሰብ ከም በዓል ስምዖን ገና ብህፃኑ ከሎ ብመንፈስ ተመሪሖም እንታይ እንድገብሩ ነቲ ዝሰገወ ክዓቢ ከማን ኣየድልየካን እዩ። ተኣምር ክገብር ክትሪኦ የድልየካን እዩ። የዒንቲ ዕውራት ከፍት ክትርኢ የድልየካን እዩ። ክሰብኽ ከሎ ክትሪኦ፣ ካብ ኣፉ ጸጋ ክወፅእ ከሎ፣ ኣጋንንቲ ከውፅእ ከሎ፣ ትምህርቲ እንተ ኣየድልየካን እዩ። ገና ህፃን ተሓቂፉ ከሎ ትንቢት መንፈስ እቲ ቃል ኣለዎም። ነቲ ህፃን ምስ ሓቆፎ ብለና ፈሊጥዎ። እቲ ተሰገወ ቃል እዩ። ከይሰበኸ ከሎ፣ ተኣምር ከይገበረ ከሎ፣ እቲ ቃል እንዲ ስጋ ኮይኑ ቃል ኣምላኽ ናብቲ ክርስቶስ ክመርሓካ ኣሎ። ኣይሁድ ግን እቲ ቃል ናብቶም ናቱ መጸ፣ እቶም ናቱ ኸ ኣይተቐበልዎን ይብለና። ሄሮዶስ ምስ ተሸገረ ጸዊዕዎም። እቲ መሲህ ኣበይ እዩ ዝውለድ ኢልዎም። ሰጋ ኢሎም ድዮም? ኣብ ቤትልሔም ናይ ይሁዳ ኢሎም። ኣብኣ ከሎ ጽሑፍ እዩ። ርሑቕ ዘለዉ መጺኦም ሲ እቶም ኣብኡ ዘለዉ ግን ዕውራት እዮም። መጽሓፍ ቅዱስ ኣቱም ልብኹምን ኣእዛንኩምን ዘይተገዝረ ተረርቲ ክሳድ፣ ንስኻትኩም ኩሉ ግዜ ንመንፈስ ቅዱስ ትጻረርዎ ኣለኹም። ከምቲ ኣቦታትኩም ዝገበርዎ ንስኻትኩም ድማ ከምኡ ትገብሩ ኣለኹም ኢሉ። ኣይሁድ ንመን እዮም ተጻሪሮሞ? ንመንፈስ፣ እቲ ቃል ኣለዎ፣ ንመንፈስ ቅዱስ ግን ተጻሪሮሞ። እቲ ቃል ብዘይ መንፈስ ፈሪሳዊ እዩ ዝገብረካ። እቲ ቃል ብዘይ መንፈስ ፍሊፕ ትገብር። እታ ተድልየኒ እንታይ ትለኩም? ካብ ወገን ኣምላኽ ፍሊፕ ጌርካ ጸላእ ኣምላኽ ትኸውን። ትሕት ኢሉ ባዕሉ ክዛረብ ከሎ እንታይ ኢሉ? ንስኻትኩም ዘይቀተልኩም ካብ ነቢያት ከመን ኢሉ? ሕጂ ኸዓ ነዚ መሲህ እዚ ንክርስቶስ ንስኻትኩም ኣሕሊፍኩም ወሃብቱን ቀተልቱን ኮይንኩን ኣለኹም። ዝገርመኩም ብዘይቲ መንፈስ ፍሊፕ ኢኻ ትገብር። ኣብ ታሪኽና ሲ ክሩሴደርስ ዝበሃሉ ካህናት ባሪኾም ተዋጉ ኢሎም ሰድዎም ነይሮም። ኢንፋክት ኣብ ኤውሮጳ ውግእ ነይሩ ኣብ 18 ክፍለ ዘመን። ኣብቲ ውግእ ሲ ፓስተራት ነቲ መዳፍዕ ማለት እዩ ይባርኽዎ። ክጭምድ ድዩ ማለት ድዩ? እንድሕር ስሒትካ፣ ሕጂ ሎሚ እንድሕር ስሒትካ፣ ሎሚ ጽባሕ ንሕና፣ ሎሚ ኣይግበርን ድዩ ኣብ ኣፍሪቃ? ብኣና ወገን ይኹን ካብ ጎረባብትና ኣይግበርን ድዩ ከምኡ? ኣይግበርን ድዩ ሎም? ንገብሮ እኮ ኢና። ነቲ መዳፍዕ ሲ ኢዶም ይባርኽዎ። ይባርኽዎ። ኪዱ ውፁ፣ ኣምላኽ ምሳኹም እዩ። እዚኦም ከም ዝብሎም፣ እቲኦም ካብ ትብልዎም። እግዚኣብሔር ምስዚኦም የለ፣ ምስቲኦም የለ። ኣምላኽና ኣምላኽ ሰላም እዩ፣ ኣሕዋተይ። ሃይማኖት ግን ሓደገኛ እዩ። ሃይማኖት ብጥሪኡ ንሒዝካዮ ሃይማኖት እናቐጸልካ ሃይማኖት ሓደገኛ እዩ። ስለዚ ድማ እዩ ወላ ኣብ ቤት እግዚኣብሔር ናይ ኤርትራውያን ማሕበራት ሓደገኛ። ሓደ ግዜ ክልተ ኣሕዋት፣ ዝኾነ ክልተ ኣገልገልቲ ንዖም ኣይኮንኩን ክፈርድ ደልየ፣ ናብ ርእሰይ ክፈርድ፣ ግን ናይ ብሓቂ ኣገልገልቲ እዮም። ደሓር ተባኢሶም፣ ደሓን ባእሲ ነይሩ። ነቲ ሓደ ሓይተዮ ሓሪቒ፣ ንዖም ከሪእኩም ደልየ፣ ብዛዕባኦም ኣይኮንኩን ክዛረብ ደልየ። ንሕና እውን ክንረኽባ ነብስና ስለ ንኽእል። ተዝረኽቦ ኢልኒ እዛ ሓደ፣ ካራ መእተኹሉ ኢልኒ። ወላ ሓደ ሰብ ተዛሪበ ይፈልጥ እዩ ዘረባ እዚ። መን ምዃኑ ክነግረኩም ኣይኮንኩን። ብዛዕባና እዩ፣ ታሪኽና እየ ዝዛረበኩም ዘለኹ። ሃይማኖት ሓደገኛ እዩ። ብዘይቲ መንፈስ ሓደገኛ እዩ። You will do anything. You will do anything. እቲ መንፈስ ምስቲ ቃል ናብ ክርስቶስ ተደኣ ኣምጺእካ፣ ጽባቐ የሱስ ባህሪኡ፣ እቲ ምሕረቱ፣ እቲ ሳህሉ፣ እቲ ጉስነቱ፣ እቲ ኣከያይዱ፣ እቲ ጽባቑ ይማርኸካ። There is no way. ሽዑ ናይ ክርስቶስ ኢኻ ትኾን። ናይ ክርስቶስ ባህሪ ኣባ። ሕጂ ሃይማኖት ናብ ካልኦት ኣይኮንኩን ክፈርድ። ከም ዝበልኩኹም 18 ክፍለ ዘመን ከምዚ ነይሮም፣ ከምዚ ገይሮም ቀቲሎም፣ መዳፍዕ ሕጂ እውን ንሰምዕ ኢና። ሕጂ እውን ንሰምዕ ኢና። ካብ ፓስተራት ዶ፣ ካብ ሃዋርያት ዶ፣ ንውግእ ዘተባብዕ፣ ሃገር ናብ ሃገር ሓዊ ዘእቱ። ሃይማኖት ሓደገኛ እዩ። ጽድቂ ዝዛረቡ ዘለዉ መሲልዎም ክደንግጹና እዩ ዝግብኦም። ነገር ግን ሃይማኖት፣ ኣነ ንዖም ኣይኮንኩን። ሃይማኖት ቀስ እናበለ ክኣቱ ከሎ ንሕና እውን ኣብኡ ኣለና። ምኽንያቱ ሃይማኖት ሓደገኛ እዩ። ሪሊጂየስ ስፒሪት። ሰይጣን ንማሕበሩ እንታይ እዩ ዝገብራ? ንማሕበር ኣምላኽ በቲ ኣብይዎ ሪሊጂየስ ዝገብራ። እቲ ኣክቲቪቲ ይህባ፣ ብዘይቲ መንፈስ መልክዕ ኣምልኾ ይህባ፣ መንፈስ ዘይብላ ትኸውን። እቲ ኣክቲቪቲ ኣሎ፣ ኣክቲቪቲ ተካይድ፣ ኣክቲቪቲ። ከም ፈሪሳውያን ኣይሁድ ተኣከቡ ብለና። ተኣከቡ፣ ይእከቡ፣ ይእከቡ። Was it God there? No. ይእከቡ እኮ እዮም፣ ተኣከቡ፣ ጸውዑ፣ ተኣኪቦም፣ ምሸት ተኣከቡ፣ ንጎ ተኣከቡ። ኣምላኽ ግን ኣይነበረን ኣብኡ። እቶም ህዝቢ ኣምላኽ የሱስ ትፈልጥዎ ዶ? ተመኩሮ እየ ዝብል። ትፈልጥዎ ዶ? ሎሚ ክብብ ኣቢሎም። ንምንታይ እዮም ሃዋርያት መይቶም? ንምንታይ እዮም መይቶም? ንምንታይ እዮም መይቶም ሃዋርያት? ጴጥሮስ ንምንታይ ቁልቁል ኣፉ ተደፊኡ? ኣነ ከም ጎይታይ ክኸውን ኣይክእልን እየ። ከሓድ እናተባህለ፣ ነጻ ክትከይድ ኢኻ ኢሎሞ። ግዲ የለን። ዝጠዓመ ሰብ። ርእየዮ እንዴ እቲ ክብሪ፣ ርእየዮ እንዴ እቲ ምሕረት፣ ርእየዮ እንዴ እቲ ቅልጽም፣ ርእየዮ እንዴ ናይ እግዚኣብሔር ነገር። ከመይ ገይረ ኮነ፣ ከመይ ኢሉ ኮነለይ ኢሉ። ከመይ ኢሉ ኮነለይ። ከምኡ ክኸውን ቀልቀል ኣፈይ ደኣ ድፉን እሞ ስቐሉኒ። ክምገዙ ከለዉ፣ ክሳዶም ክቕንጠቡ ከለዉ ከመይ ገይሮም እዮም? ብተመክሮ እዮም ዝፈልጥዎ። ክብብ ኣቢሎም ሕጂ ክንደይ ኢኹም ዘለኹም ኢሎም ብረት ዕምር ዕምር ተዘብሉልና ኣብዚኣ። ክንደይ ተባሓልፍ እየ ነይረ እምበር ኢሉ ኣምላኽ ዋናና እንድዒ። ካብዚ መድረኽ ዘለና ጀሚረ እየ። ኣጋጣሚ እምበር ኣይነበርኩ፣ ኣይፈልጦም እኳ እምበልና ንኸውን። እንድዒ ይፈልጥ እየ። ምኽንያቱ ተመክሮ። ክንደይና፣ ክንደይ፣ ሕጂ ፈተና ዘየለ ከሎ እምበር ፈተና ተዝመጽእ ኣሕዋተይ። ፈተና ተዝመጽእ። ከቢድ ፈተና ተዝመጽእ ብህይወትና ተዝፍትነና ኣይፈልጦን። ምኽንያቱ ኣብኡ ጠጠው ዝብል ዝጠዓመ ሰብ እዩ ዝረኣዮ። እቲ ክብሪ ርኤ ናበይ ከም ጴጥሮስ ትትሪኦ ሽዑ ናበይ ከም ዝኸይድ ይፈልጥ። ርእየዮ እንዴ ክዓርግ ከሎ ርእየየ። ናባይ ተመጻኹ ናበይ ከም ዝኸይድ ይፈልጥ እየ እንዳበለ እዩ ኸይዱ። መጽሓፍ ቅዱስ ሓደ መዓልቲ ኣብ ዮሃንስ ምዕራፍ 1 እንታይ ይብልሲ? እንድርያስ ንሓዉ ጴጥሮስ ናብ ጎይታ ሒዝዎ ኸይዱ። ሽዑ የሱስ ምስ ረኣዮ፣ "ንስኻ ስምዖን ወዲ ዮና ኢኻ" ኢልዎ። "ንስኻ ኬፋ ጴጥሮስ ስሙ ክትበሃል ኢኻ" ኢልዎ። ሃዋርያ ጳውሎስ ኣብ ገላትያ 4:9 ክዛረብ ከሎ ኸዓ፣ "ሕጂ ደኣ ንኣምላኽ ምስ ፈለጥኩሞ" ጴጥሮስ ከይዱ፣ "ምናዳ ግና ንሱ ምስ ፈለጠኩም፣ ምስ ከድካ እግዚኣብሔር ንነፍሲ ወከፍ ንኹላ ዓለም ዝኸውን ኣለዎ" ማለት እዩ። ዝገርም፣ እንድርያስ ከመይ ገይሩ ፈሊጥዎ ተልና? እንድርያስ ከመይ ገይሩ ንጴጥሮስ ወሲዱ? ቅድሚኡ ተኸይድኩም ንእንድርያስ እንድርያስ ምስ ካልኣዩ ኮይኖም ናብ የሱስ ከይዶም። ዮሃንስ ትሕት ኢሉ ኸዓ ኣነስ ኢሉ፣ እቲ ብማይ ከጥምቕ ዝለኣኸኒ ደኣ፣ እቲ መንፈስ ቅዱስ ወሪዱ ኣብኡ ክቕመጥ ከሎ እትርእዮ ንሱ እዩ ብመንፈስ ቅዱስ ዘጥምቕ ኢሉ እምበር ኣነስ ኣይፈለጥክዎን። ኣነ ኸዓ ርኤኹሞ፣ ርኤኹሞ መስከርኩ፣ ወዲ ኣምላኽ ምዃኑ ኸዓ መስከር ርእዩ። እቲ ዝለኣኸኒ እዩ ክትርእዮ እንዲኻ፣ ርኤኹሞ ወዲ ኣምላኽ ምዃኑ መስከርኩ ብለና። ክግለጸልካ ኣለዎ ማለት እዩ። ሕጂ እውን ስትራግል ክትገብሩ ኢለ ኣይኮንኩን ዝዛረበኩም ዘለኹ። ቅዱሳን ክንገብር ኢለ ኣይኮንኩን። ነገር ግን ምግላጽ ናይ መንፈስ ቅዱስ የድልየና። ክንጥዕሞ፣ ክንጽሊ ከለና፣ ክንእከብ ከለና፣ ኣብ ግልና ድዩ፣ ከም ማሕበር ድዩ፣ ክንጥዕሞ ኢና ንመጽእ። ጎይታ ክግለጸልና ኢና ንመጽእ ዘለና። ጎይታ ክግለጸልና፣ እቲ ቃሉ ኣሎ ምሳና፣ እቲ መንፈሱ ኸዓ ንጎይታ ፕራክቲካሊ ባዕልና፣ ባዕለይ ክጥዕሞ፣ ኣነ ባዕለይ ክጥዕሞ፣ ኣነ ክፈልጦ። ባዕለይ እንድሕር ፈሊጠዮ፣ ባዕለይ ተሞኪረዮ፣ ናይ ሰባት ምስክር ኣየድልየንን እዩ። ኢንፋክት ኣብ መጽሓፍ ቅዱስ ትዝክርዎም ዲኹም? ሰብ ኤማሁስ ዝበሃሉ ክልተ ደቂ መዝሙር ናይ ጎይታ ኣብ መገዲ ክኸዱ ከለዉ ጎይታ ቃል ኣምላኽ ነጊርዎም ኣይለለይዎን ይብለና። ከምቲ ዓንተወይ ዝበልኩኹም ቀረባ ክነሱ ሃሰስ ኢሎም እንተረኸብዎ ኢሉ ዓንተወይ ንግብረ ሃዋርያት ኣብ ጥቕኦም እዩ ነይሩ። ይዛረቦም ኣሎ ግን ኣይፈልጥዎን እዩ። ሎም ብዙሕ ግዜ ጎይታ ምሳና ከሎ ግን ኣይንፈልጦን ኢና። ዳሕራይ ግን እንጌራ ቆሪሱ ምስ ሃቦም ብለና የዒንቶም ተኸፍተ። የዒንቶም ተኸፍተ እሞ ኣለለይዎ ይብለና። ዳሕራይ ክተሎ ገና ክዛረበና ከሎ ዓንተወይ ክትርጉመልና ከሎ ልብና ይነደና ዶ ይነበረን? ቅዱሳን ኣሕዋተይ፣ የዒንትኻ ተኸፊቱ ከም ክርስትና ሰልቻዊ የለን። መንፈሳዊ ነገር ተዘይተረዲእካ ከም ክርስትና ምምጻእ ምኻድ፣ ምኻድ ምምጻእ። ሕጂ ሃይማኖት እንዳኾነ፣ ሪሊጅን እንዳኾነ፣ ከም ካልእ ሃይማኖት እንዳኾነ ምክንያቱ ዋላ ሓንቲ ኢምፓክት ትፈልጦ ይብልካን። ኪኖ እዚ ትርእዮ ትነብር የለኻን። ንሕና ግና ብእምነት እምበር ብምርኣይ ኣይኮንናን። ክንመላለስ ከለና፣ ኣብዚ ክነምልኽ ከለና ዓንተወይ እንታይ የስተንትን ነይረሲ? ጎይታ እንታይ ኢሉ ሓደ መዓልቲ ኣብ ዘዳግም፣ ዝኾነ ሰብ ኢሉ ኣነ ከይተዛረብክዎ ተዛሪበኒ ዝበለ ሰብ እዛ ነፍሲ እዚኣ ካብ ህዝባ ክትምንቆስ እያ ኢሉ። እግዚኣብሔር ተዛሪብኒ ክንብል ከለና ሓላፍነት ኣለዎ። እግዚኣብሔር ዘይዛረበና እንተኾይኑ ግን ኣብ ሓደጋ ኣለና። እንታይ ከርእየኩም ደልየ መስለኩም ኣሕዋተይ? መጽሓፍ ቅዱስ ጎይታ ባዕሉ እንታይ ኢሉ? ሕያዋይ ጓሳ ኣነ፣ ነባጊዐ ይፈልጠን ኢሉ። ኣባጊዐ እውን ይፈልጣኒ። እተን ኣባጊዐ ድማ ግና ድምፀይ ይሰምዓ ኢሉ። መንፈሳዊ ኣዒንትና፣ መንፈሳዊ እዛንና፣ መንፈሳዊ ዓለም ዘይንርዳእ እንተ ደኣ ኮይንና ክስልችወና እዩ ክርስትና። ሃይማኖት እዩ። ገልጠምጠም ይኹን። ጸሎት ክበሃል ከሎ ገና ከይኮኑ ከይጸለና ከለና ንደክም። ገና ከይተባህለ ጸሎት ክበሃል ከሎ ደኺምና ኣለና። ኦረዲ ደኺምና ኣለና። ክላ ሕጂ ኣይተሓዘልናን እዩ። ሕጂ ከዓ ገለ ምኽንያቱ ንሕና ኣይኮንና። ወላ ሓደ ዝርድኣና ነገር የለን። ኪኖዛ ሩፍ እዚኣ ንሪኦ ነገር እዚኣ ኢና ንርኢ ዘለና፣ ንርኢ ኣለና፣ መብራህቲ ንርኢ ኣለና። ከም ትርእይዎ ሎም ሕጂ ክብሪ ኣምላኽ ስለ ዘየለ ሓንሳብ ሓንሳብ ናይ ጸዓዱ ሕጂ ከዓ ኢትዮጵያውያን እንታይ ገብሩ ነዚ መድረኽ ትክል ሎም ሻብ መርዓ ዝገብርዎ እዞም ደቅና ሎም ዘምፅዎ ዘሎ ትኪ ግርማ እንዲ የለ፣ እቲ ደበና ስለ ዘየለ፣ እቲ ናይ ሓቂ ደመና ስለ ዘየለ፣ ሕጂ ፌክ ደመና ጌርካ ብርሃን ጌርካ ገለ መልታት ሕጂ እንታይ ደኣ ክትገብር? ናይ ሓቂ ደበና የለን። ስለዚ ፌክ ደበና ጌርካ ደበናታት ትገብሮ። ምኽንያቱ ሪሊጅን እዩ ከምኡ ዝገብር ዘሎ። ሪሊጅን እዩ ከምኡ ዝገብር ዘሎ እምበር መብራህቲ ኣይሃልዎ፣ መንፈስ ኣምላኽ ቤት ኣይግድሶ፣ ፈራስ ኣይግድሶ፣ ብርሃን ኣይግድሶ። ኣብ በይንኻ ዘለኻዮ ኣብ ጉድጓድ ከለኻ ይመጽእ ንሱ። ናቱ ብርሃን፣ ናቱ ግርማ፣ ናቱ ደመና ብሉጽ እዩ ኣሕዋተይ። ነገር ግን እሱ ንዕኡ መተካእታ ግን ሎሚ ደመና፣ ኣርቲፊሻል ደመና ተምጽእ፣ ኣርቲፊሻል ብርሃን፣ ኣርቲፊሻል። ሕጂ መጽሓፍ ቅዱስ መንፈሳዊ እዝንትኻን መንፈሳዊ ዒንትኻን ዘይተኸፊቱ ብሃሰሰ ለባም ኢኻ ትኣቱ ትወፅእ። ብሃሰሰ ለባም። ሎሚ ኣምላኽ እንታይ ደልየካ? ሃዋርያ ጳውሎስ ከምዚ ኢሉ፣ ግናኸ ብመን ከም ዝኣመንኩ እፈልጥ እየ ኢሉ። ሎሚ ብመን ከም ዝኣመንኩ፣ ብመን ነቲ ዝኣመንክዎስ ፐርሰናሊ ይፈልጦ እየ። I know him. I know him. He met me. ኣብ መገዲ ክመጽእ ከሎ ረኺቡኒ። እዞም ኩሎም ተኣኪቦም ኩሎም ጫው ጫው ክብሉ ከለዉ ሲ ብቋንቋኦም ገይሩ የህድኦም። በዚ ማእሰርቲ ኣሎ ኣሕዋተይ። ኣብ መገዲ ክመጽእ ከለኹ ኣነስ ከማኹም እየ ነይረ። ጥዒመዮ። ብጸዳል ብርሃን ገይሩ ሽዑ ከም ዝበለኒ፣ ነዚ ህዝቢ እዚ ካብ መንግስቲ ጸልማት ናብ መንግስቲ ብርሃን ከተእትዎ ኢኻ በለኒ። ደሓር ከኣ ከምዚ ኢሉ ጸለየለይ። ጥዒመዮ። ኣነ ባዕለይ ይፈልጦ። ኩሎም ጫው ጫው በይኑ። ብመን ከም ዝኣመንኩ፣ ብመን ከም ዝኣመነ ዝፈልጥ ጎኑ ከማን ሰብ ኣየድልዮን። ብዝሒ ህዝቢ ኣየድልዮን። ብመን ከም እቲ ዝኣመኖ ኣምላኽ ሓደ ነገር ይንብብ ነይረ ብኣሞይሲ። ናይዚ ዘለናዮ ኣድማስ ካብ ጫፉ ንጫፉ ሲ ብቋንቋ ሰብሲ 93 ትሪልየን ላይት ይር ኣከባቢ እዩ። ወላ እንታይ ማለት እዩ? ኣይብጻሕን እዩ ብኣእምሮ። ኣይብጻሕን እዩ። የሱስ ኣይብጻሕን እዩ ኣሕዋተይ። ዕቤቱ፣ ክእለቱ፣ ግርምኡ። ስለዚ ጳውሎስ ኣነ ግና ብመን ከም ዝኣመንኩ እፈልጥ እየ። ነቲ ገንዘብ ሕድሪ እውን ክሳዕ እታ መዓልቲ እቲኣ ምሕላው ከም ዝከኣሎ ይፈልጦ እንዲ። ምሕላው ከም ዝከኣሎ ተረዲኤ ኣለኹ እሞ ኣይሓፍርን እየ። ብመን ከም ዝኣመንኩም ትፈልጡ ዶ? ትፈልጥዎ ዲኹም? ጳውሎስ ከምኡ ክብል ከሎ ኣብ ቤት ማእሰርቲ ናይ መጨረሻ ደብዳቤ እያ። ነገር ግን I know whom I believed. I know him. ቅዱሳን፣ ኣብ ብሉይ ኪዳን ዳዊት ዝበሃል ኣሎ ጅግና። ሓደ መዓልቲ መፂኦም ሰራዊት ደቁ ሰበይቱ ኩሉ ዘሚቶሞ ከይዶም። ዘሚቶሞ ምስ ከዱ ደሓር ምስ ተመልሰ እቶም ክሕግዞም ዝኸደ ሰራዊት ካብ መጀመርትኡ ንሶም ናብ ልዕሊና ከይትለዓለና ኢሎም ኣርሒቖሞ ማለት እዩ። እቶም ምስኡ ዝነበሩ 400 ናቱ እሙናት ከዓ ንሳቶም ከዓ ደቅናን ኣንስትናን ዘማረካ ንስኻ ኢኻ ኢሎም ተላዒሎም ብለና። ስለዚ ዳዊት ፈታዊ ይብሉ፣ ዓርኪ ይብሉ፣ እንዳ ሳኦል ጸላእቱ፣ እስራኤል ጸላእቱ፣ ጎረባብቲ ጸላእቱ፣ እቶም ምስኡ ዘለዉ ኻ ተላዒሎም። ተላዒሎሞ ጥራይ ኣይኮነን፣ ብዳርባ እምኒ ክቀትልዎ ኻ ይብሉ ነበሩ ብለና መጽሓፍ ቅዱስ። ንፈልጥ ዶ? ሕጂ ወላ ሓደ ይብሉ፣ ጎረቤት ይብሉ፣ ዓርኪ ይብሉ። ዳዊት ግን ብመን ከም ዝኣመነ ይፈልጥ ነይሩ። እቲ ንኣምላኹ ዝፈልጥ ህዝቢ ብፁዕ እዩ ኣሕዋተይ። እቲ ንኣምላኹ ዝፈልጥ ህዝቢ ብፁዕ እዩ። ዳዊት ግን ብመን ከም ዝኣመነ ገርመኩም ሲ እታ ቃል እንታይ ትብለና? ዳዊት ግና ብእግዚኣብሔር ብኣምላኹ ጸንዐ። Why? He knew him. ኣብ ፈተና፣ ኣብ ማዕበል፣ ኣብ ብዙሕ ጸልማት ኣብ ዝኾነሉ ጭንቕ ኣብ ዝብለካ እዋን ብመን ከም ዝኣመንካ ናይ እግዚኣብሔር እሶም ኩሎም ኩሉ ትፈልጡ ዲኹም? ሓደ ጸሓፋይ እንታይ ኢሉ ሲ ዓለም ሙሉእ ተዘይኣምን በይነ ኣማኒ ምኾንኩ። ካል ኩሉ ሰብ ብምሉእ ኣማን፣ ኩሉ ሰብ ኣምላኽ የለን ትብል ዓለም ብምሉእ ኣዕሩኽትኻ ፈተውትኻ በይነ ኣማን። I tested him. I know him. I know him. ጥዒመዮ ርእየዮ ስለ ዝኾንኩ ዓለም ሙሉእ ብምሉእ ኣብ ምድሪ በይነ ኣማኒ ምኾንኩ። ዳዊት ብምሉእ ሰብ በይኑ ኣማን ብእግዚኣብሔር ብኣምላኹ ጸንዐ ኣለና። ጸኒሑ ኸ ኣብ ቀዳማይ ሳሙኤል ምዕራፍ 16 ከባቢ 17 ኸ ኣብኡ ክሪኦ ከለኹ ክሓስቦ ከለኹ ሲ ሳኦል ኣይትኽእሎን ኢኻ። እቲ ህዝቢ ኩሉ እቶም ሰራዊት ብምልኦም ቀጥ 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 እዮም ዝብሉ፣ ብምልኦም ይሃድሙ እዮም ዘለዉ። ጎልያድ ክመጽእ ከሎ ኣይከኣልን እዩ። ሰራዊት ይሃድሙ፣ ኣሕዋቱ ቆሙ፣ ኩሉ ሰብ እዩ ኣንጻሩ። How can he be a believer? ኩሉ ሰብ ኣይከኣልን እዩ፣ ኣይከኣልን እዩ፣ ቆልዓ ኢኻ፣ ኣይከኣልን እዩ፣ ትዕቢተኛ እንዳበሉ ኣሕዋቱ ሲ ብመን ከም ዝኣመንኩ ይፈልጥ እየ። እቲ ሳኦል ምጸውዕሉ፣ in fact ሳኦል ጨኒቓቶ እያ ነይራ። ግደፍ እንዶ ኢሉ፣ ኣነ ጨኒቓትኒ እያ ዘላ፣ ድፈትሓለይ ሰብ ምደለኹ፣ ግን ንስኻ ቆልዓ ኢኻ ኢሉ። እዚ ሰብኣይ እዚ ግን ብውግእ ዝዓበየ ጅግና እዩ። ቆራርጽ ክበልዓካ እዩ። ግደፍ ኢሉ። ሕማቅ ከይተርእየና። ብመን ከም ዝኣመንኩ እቲ ቀደም ባርያኻ ኢሉ ካብ ኢዱ ገንሸል እንተወሰደሉ ኣንበሳ ወይ ድቢ ከይዱ እሞ ካብ ኣፉ ይምጥ ከጥቅዖ እንተደለየ ከዓ ብጭሕሙ ሒዙ ይቐትሎ ነበረ። እቲ ካብ ኣፍ ኣንበሳን ካብ ድብን ዘድሓነኒ እግዚኣብሔር ካብዚ ዘይተገዝረ እስራኤል ፍልስጤማዊ እዚ ከድሕነኒ ይኽእል እዩ። ብመን ከም ዝኣመንኩ እፈልጥ እየ። እቲ ዝኣመንክዎ ኣምላኽ ካብ ድቢ ኣድሕንኒ፣ ካብ ኣንበሳ ኣድሕንኒ፣ ካብ ኩሉ ጸልማ። ሎሚ ምሸት ድማ ዓለም ሙሉእ ወላ ብምሉእኹም ንስኹም ኣይትእመኑ፣ ኣሕዋተይ ኣይእመኑ፣ ኣቦይ ኣይእመን፣ ሰራዊት ኣምላኽ ኣይእመን። ኣነ ብመን ከም ዝኣመንኩ እፈልጥ እየ። ካብ ብዙሕ ሰራዊት፣ ካብ ብዙሕ ህዝቢ ድምፂ እግዚኣብሔር ይዓቢ። ብውሽጢ ድምፂ ዳዊት ሕጂ ብውሽጢ ኮይኑ ትኽእል ኢኻ ዝብሎ ዘሎ መን እዩ? ድምፂ መንፈስ ኣጆኻ! ድምፂ መንፈስ ቅዱስ ይበልፅ ኣሕዋተይ። በጫውጫው ክብለካ ከሎ ከባቢኻ ኩሉ ክነዓበካ ከሎ ቀሊል ከይመስለኩም ይነዓበካ፣ ኣኺልካ እዩ፣ ጠፋኻ። ተወዲኡ። ብመን ከም ዝኣመንኩ። ነገር ግን ከምኡ ክትብል በዓል ኤልያብ እኮ ኣመንቲ እዮም ነይሮም። ኣሕዋት ዳዊት ኣመንቲ እዮም እኮ። ኣቦኦም ከዕብዮም ከሎ ንኩሎም ብቃል ኣምላኽ ኣዕብይዎም ዝኸውን። እቲ ንዳዊት ዝተምሃሮ ንኤልያብ እውን ተማሂርዎ እዩ። እቶም ካልኦት ኣሕዋት እውን ተማሂሮም እዮም። እንታይ ዳ ይፍልልይ ተልኩምኒ? ዳዊት ሓደ ፍሉይ መንፈስ ነይርዎ። ኩሉ ግዜ ንመንፈሱ ዝደሊ፣ ነቲ ቃል ጥራይ ዘይኮነ ናይቲ ቃል መንፈስ ዝደሊ። ኢንፋክት መጽሓፍ ቅዱስ ልክዕ ንሙሴ ከም ዝገጠሞ፣ ንዳዊት ከም ዝገጠሞ ንሙሴ ከዓ ከምኡ ገጢምዎ። ኣብ መገዲ ማይ ምስ ጸምኡ፣ ማይ ጸሚኦም። ወላ ኣሮን እዚኣ ባዕልኻ ኢኻ ኢሎም። ወላ በዓል ኣሮን እኮ እዮም። ምኽንያቱ ማይ ምስ ተሳእነ ወፂኦም ምስ ከዱ፣ ሕጂ እዚኣ ኩሉ ሰብ፣ ምኽንያቱ እዚኣ ንሙሴ ድማ ብዳርማ እምኒ ክቐትልዎ፣ ባዕሉ ብዳርማ እምኒ ክቐትሉ ቁሩብ ተሪፍዎም ኣሎ ኢልዎ ንእግዚኣብሔር። እምበኣር ኣሕዋተይ፣ መዓስ ኢኹም ድምፂ ኣምላኽ ሰሚዕኹም? በዕልዎ ትኣትዉ ትወፁ ኣለኹም። ባዕልኹም ክትሰምዕዎ ስለ ዘለኹም ነቢያት ትደልዩ ኣለኹም ብሎ መዓልቲ። ነቢያት፣ ጸረ ነቢያት ኮይነ ኣይኮንኩን ኣሕዋተይ። ነገር ግን ገለ ሃሰስ ኢልና ተረኸብናዮስ ካባና ርሑቕ ኣይኮነን። መዓስ ኢኹም ክብሩ ርኢኹም? ድምፁ ዘይትሰምዑ እንድሕር ኮንኩም፣ ክብሩ ዘይርኢኹም ከ፣ እቲ ዘይረኣና ከ? ዲኬይ እንዳኾንና፣ ዲኬይ እንዳኾንና፣ ዲኬይ እንዳኾንና፣ ዲኬይ እንዳኾንና። ስፒሪቹዋሊ፣ ብመንፈስ ዲኬይ እንዳኾንና። ዝገርመኩም፣ እዚ ኣብዞም ካልኦት ህዝቢ ዝተፈጸመ ኣባና ከይፍጸም ዝኽልክሎ የለን። ብማዕበል ብፈተና ክንሓልፍ ከለና ተዝጸበና፣ ኣብ ከምዚ ቦታ ከለና ጽቡቕ እዩ ዝመስል፣ ኩላህና ኣብ ምዉቕ እንዲና ዘለና። ማዕበል ምስ መጸ፣ ንፋስ እንድሕር ነፊሱ፣ ዝናብ እንድሕር ዘኒቡ፣ እሞ ማዕበል መጺኡ ነታ ቤት ተደፊእዋ፣ ኣብኡ ክትርከብ ድያ? ሓንቲ መዝሙር ትፈልጥዋ ትኾኑ፣ ኩላህና ንፈልጣ፣ ዝሓለፈ እኳ ንዝምራ ነይርና። ኣይምለስን ዓለም ብድሕረይ፣ መስቀል ብቕድመይ ትብል መዝሙርሲ፣ ኣመጻጽኣ ታሪኽ እንድሕር ደኣ ሰሚዕናዮ፣ እታ መዝሙር መዝሙር ናይ ህንዲ እያ። ናብ እንግሊዝኛ ለዊጦማ፣ ያው ዓለም ሙሉእ ኮይና። ግን እዚ ታሪኻ ግን ዘገርም እዩ። ሓደ ኣቦ ምስ ሰበይቱ ምስ ደቁ ናብ ጎይታ መጺኦም። ኣብ ዓዲ ህንዲ እዩ። ደሓር ኣብታ ገጠር ዝነበሩ ሃይማኖተኛታት ኩሎም ተላዒሎም፣ ኣብኡ ዘለዉ ኸዓ ብሓዊ እዮም ዘንድዱኻ። ንኹሎም ሒዞሞም ስድራ ህዝቢ ተኣኪቡ፣ እቲ ቺፍ እንታይ ኢልዎም? እቲ ሰብኣይ ደቁ ቀሪብዎም ክቐትሎም ማለት እዩ። ወይ ክሓር ወይ ደቅኻ ክቕተሉ እዮም ኢሎም። ኣይክሕድን ኢሉ። ደቁ ቀቲልዎም። ወይ ክሓር ሰበይትኻ ክትቅተል እያ ኢልዎም። ኣይክሕድን፣ ሰበይቱ ቀቲሎማ። ወይ ክሓር ወይ ንስኻ እውን ክትሞት ኢኻ ኢሎም። ዓለም ብድሕረይ፣ መስቀል ብቕድመይ፣ ኣይምለስን ኢሉ። ንዑ ኸዓ ቀቲሎሞ። ስቕ ኢሉ ከም ዝገበረ መስለኩም? ስቕ ኢሉ ከም ዝገበረ? ከይጠዓምካዮሲ ፕራክቲካል ጥዒምዎ፣ ሓድሽ ይኹን ጥዒመዮ እንዴ እዩ ዝብል። ጥዒመዮ እንዴ፣ ካብ ኩሉ ይበልጽ፣ ካብ ደቂ ይበልጽ፣ ካብ ሰበይቲ፣ ካብ ህይወተይ እኳ ይበልጽ። ጥዒምዎ። ጥዒመዮ። ባዕለይ ጥዒመዮ። ነጊሮምኒ እኮ። ተዝነግሩኻ ነይሮም፣ ደሓን እምበኣር፣ ሕጂ እሞ ደሓን፣ ደሓን ጸገም የለኒ ሕጂ ምበለ ነይሩ። እዚ ሰብ እዚ ግን ጥዒመዮ እንዴ፣ ጥዒመዮ፣ ርእየዮ እንዴ፣ እቲ ክብሪ እኮ ርእየ። ባዕልኻ ክትጥዕሞ ኣለካ። በዓልዎ ግዜ ዲከይ እንዳኾንካ ክትደክም ኢኻ። ደክም ኢኻ። ደክም ኢኻ። In fact, you will flip side. ምስ ደኸምካ ከይተረዳእካ you flip side። ፈሪሳውያን ከምኡ እዮም ገይሮም። ፈሪሳውያን ክብገሱ ከለዉ ቅድስና ንእግዚኣብሔር ኢሎም እዮም ተበጊሶም። ንኣምላኽ ክቕደሱ ክፍለይ ኢሎም እዮም ጀሚሮሞ። እቲ መንፈስ ምስ ሰሓትዎ፣ ነቲ መንፈስ ምስ ገደፍዎ ግን they flipped their side። በቲ ኣንጻር ኮይኖም ሲ ነቲ በኹሪ ዝኾነ፣ ነቲ ርእሲ ማእዝን ዝኾነ ንክርስቶስ ኣሕሊፎም ወሃብቱን ቀተልቱን ኮይኖም። ቅዱሳን ህዝቢ ኣምላኽ፣ ንክርስቶስ ምፍላጥ ባዕልኻ ኢኻ ክትፈልጦ ዘለካ። ባዕልኻ ይፍለጥ እየ፣ ባዕልኻ ፐርሰናል ንስኻ ኢኻ ትፈልጦ። ኣብ ህይወትካ ሓደ መዓልቲ ፈተና ክመጽእ እዩ፣ ማዕበል መዓት ምዃኑ ኣይንፈልጦን። ንገርመኩም፣ ከም ብሓዊ ክትፍተን ኢኻ። ከም ብሓዊ መልቲ ምስ ኮንካ ወይ ሓሰር ኮንካ ክትጸንሕ ኢኻ፣ ወርቂ ኮንካ ክትጸንሕ ኢኻ። ሕጂ ባዕልኻ ዝፈተንካዮ። ቅዱሳን፣ ክርስትና ብመንፈስ ቅዱስ ጥራይ እዩ ዝከኣል። እቲ ቃል ኣሎ፣ እቲ መንፈስ ኣሎ። ነቲ ቃል እናተርጎመ፣ ድምፂ ነቲ ቃል እናተርጎመ፣ ነቲ ቃል እናመርሐ እዩ ዘመላልሰካ መንፈስ ቅዱስ። እቲ ቃል ዘንበብካዮ ንዑ ህያው እናገበረ፣ ንዑ ህያው እናገበረ፣ እናተርጎመ፣ በዚ እቶ፣ በዚ ውፃእ፣ ይኣኽለካ፣ ኣብዚ ጽናሕ። ከምኡ እንድሕር ዘይትበሃሉ ኣለኹም ኮንኩም ኣይፈለጥኩሞን ንጎይታ። እግዚኣብሔር ኣብዚ መጺኹም መደው ጽልዩ ውዒልኩም ሲሕ ተዛረበኩም ተኸይድኩም ክትምህር። ስለዚ ንጽሊ እኮ ስለ break me, talk to me፣ ተዛረበኒ። ክተዛረብካና ኣይከይኒ። ካብ ሃይማኖታዊ ይስልችው እደክም ኣለኹ፣ ድከይ ይኸውን ኣለኹ። ኦ እግዚኣብሔር መሓረኒ። ከም ደቂ ኤሊ እናገልገልኩ እናዓጠንኩ፣ ደቂ ኤሊ ከተዓርቁ እዮም ዝውዕሉ። ይስውኡ፣ ሰብ መጽእ ይሓርዱ፣ ይሓርዱ፣ ይስውኡ። They don't know him. They don't know him. ሓደ መዓልቲ ጎይታ ምስ መጸ፣ ስለዚ ንገሌ ነው፣ I never knew you። ምኽንያቱ ጎይታ ንሱ ክትፈልጥ። ሕጂ ክርስትና ኪኖ ምምልላስ እዩ። ክርስትና ኪኖ ምእታው ምውፃእ እዩ። ክርስትና ኪኖ ስርዓት እዩ። ኪኖ መዝሙር እዩ። ክርስትና ናይ ውሽጢ ህይወት ኣምላኽ ኣሕዋተይ። ኣብዚ ውሽጥኻ ዝነበር ባልባል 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 ኩል ኮንቲኒስ እቲ ሓዊ ይንደድ ኣይጥፋእ። ኩሉ ግዜ እናነደደ እናወሰ ከምኡ እዩ ክርስትና። ክርስትና ታሪክ ከይመስለኩም፣ ኣልዎ ከይመስለኩም፣ ተጎራቢትካ ዝሕለፍ ከይመስለኩም። ክርስትና ብርእስኻ ኢኻ ትመጽእ፣ ብርእስኻ። ክርስትና ናይ ግሊ ክበሃል ከሎ ኣነ ንወደይ ኣይሕተተሉ፣ ንሰበይተይ በባዕልና ነፍሲ ወከፍና ነናይ ርእስና ኢና ንምልስ። ክርስትና ብግልኻ እዩ ዝነብር። ኩሉ ግዜ ህዝቢ ኣምላኽ ኣብ ቤት ኣምላኽ ክትመፁ ከለኹም ሓንቲ ከይተንከፍና እንተ ደኣ ወፂና፣ ሓንቲ ገለ ሰብ ኣይኮነን ክትንክፈና ኣሕዋተይ፣ ኣነ ኣይኮንኩን ዝትንክፈኩም፣ መንፈስ ቅዱስ። መንፈስ ቅዱስ ይዛረበና። መንፈስ ቅዱስ ይዛረበና። መንፈስ ቅዱስ ኮንቲነስ ዝኾነ ሃሰስ ኢሎም ቀረባና እዩ። ህዝቢ ኣምላኽ ብኣ ክርስትና ዝንበር እዩ። ክርስቶስ ብምፍላጥ ዝንበር እዩ። ላዕሊ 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 ብናይ ቀደም ሕጂ ሓንሳብ ሓንሳብ ኣሎ። ኩላህና ኣነ ባዕለይ ዝነብሮ ኣምላኽ ምሕረት ይግበረልና። ኣብ ቤት እግዚኣብሔር ዝገበርክዎ ዓመታት ወይ ፓስተር ዝብል ካልእ ገለ ዝብል ንሱ ይኮነን ክርስትና። ክርስትና እሱ ከይመስለኩም። ክርስትና እሱ ይኮነን። እዚ ኣብ ውሽጥና ዝንሃልሃል ዝብል ህይወት ኣምላኽ እሱ እዩ ክርስትና። ንክርስቶስ ምፍላጥ ኣምላኽ ሓቂ በይንኻ ምዃንካ ነቲ ለኣካዮ ወድኻ የሱስ ክርስቶስ ክፈልጡ ናይ ዘለኣለም ህይወት እዚኣ እያ። ጠቢብ ብጥበቡ ኣይመካሕ፣ ሃብታም ብሃብቱ ኣይመካሕ፣ ሓያል ብሓይሉ ኣይመካሕ። እቲ ዝምካሕሲ ኣነ እግዚኣብሔር ኣምላኽ ኣብ ምድሪ ምሕረትን ጽድቅን ፍርድን ብምግባረይ ብምፍላጡ ይመካሕ ይብል። እቲ ዝበለጸ ትምክሕቲ ፍልጠት ክርስቶስ እዩ። ሃብቲ ይኮነ፣ ክብረት ኣይኮነ፣ ሓይሊ ይኮነ፣ ንክርስቶስ ምፍላጥ። ጳውሎስ ባዕሉ እቲ ብሉጽ ፍልጠት ክርስቶስ ኢሉ። እቲ ሕልፍ ዝበለ ፍልጠት፣ ፍልጠት ክርስቶስ ሕልፍ ዝበለ እዩ። ሕልፍ ዝበለ ንክርስቶስ ምፍላጥ ሕልፍ ኣእምሮ ሰብ ዝሓልፍ እዩ ኣሕዋተይ። ሕጂ ማሕበር ኣምላኽ ብግልኻ ከም ማሕበርን ንክርስቶስ ኢና። ሕጂ መንፈሳዊ ተርሞሜተርና ንክርስቶስ ፍልጠትና እዩ። እታ ተርሞሜተር መንፈሳዊት እያ። ጢጥ ናይ ገሌና ዜሮ ቂንቂንቂንቂንቂ ትብል ኣላ ከምዚ ወዲኣ። ክርስቶስ ባዕልኻ ባዕልኻ ከም ገለ ክኸውን ከለኻ ገጽ ኣምላኽ ትደሊ፣ በይንኻ ትደሊ፣ ኣብ ማሕበር ትደሊ፣ ምስ ካልኦት ኮንካ ትደሊ ገጽ ኣምላኽ ወእግዚኣብሔር። እንታይ ኢሉ መስለኩም ዳዊት? ቁጥቁጥን ስቡርን ልቢ ንስኻ ኣይትንዕቆን ኢኻ። ቁጥቁጥን ስቡርን ልቢ። ሎሚ ዶ ብኽያት ኣሎ እዩ? ብኽያት ሰሚዕኩም ትፈልጡ ዲኹም? ትበኽዩ ዲኹም? ንበኪ ዲና? የለን። ደፋር ዝኾነ ወለዶ ማለት ቅጥቁጥን ስቡርን ማለት ከም ዳዊት እሞ ረኣይዎ። ዳዊት እኮ ጅግና እዩ። ዳዊት እኮ ተዋጊኡ ተሳዒሩ ዘይፈልጥ ሰብኣይ እኮ እዩ። ዳዊት ውግእ እንድሕር ወፂኡ ኢንፋክት ከፊእዎ ከሎ ክዛረቦ ኣቦኻ ትፈልጦ ኢኻ ኣዲጉ እኮ እዩ። ተዋጋኢ ሰብኣይ እዩ። ዳዊት ተዋጊኡ ተሳዒሩ ጅግና እዩ። ኣብ ቅድሚ እግዚኣብሔር ግን በኻይ እዩ። በኻይ እዩ። ኣቤት ኣምላኽ ክመጽእ ከሎ ቅጥቁጥን ኣታ እግዚኣብሔር ስቡር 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 ልቢ ዲኹም ኣሕዋተይ። ሎሚ ኣብ ዘመንና ደረቅ ወረድ ዘሎ ድርቅናና ድርቅና ልብና ምርኣይዎ። ኣብ ቅድሚ እግዚኣብሔር ክትመጽእ ቅጥቁጥን ስቡርን ልቢ ንስኻ ኣይትንዕቆን ኢኻ። ቅጥቁጥን ስቡርን ልቢ ሒዝካ እንተ ናብ እግዚኣብሔር መጺኻ እግዚኣብሔር ኣይንዕቀካን እዩ ማለት ይመጽእ እሞ የዛርበካ፣ የርእየካ፣ መገድኻ የርእየካ፣ ስውር ነገር እግዚኣብሔር ይዛረበካ። ሰባት ጳውሎስ እንታይ ኢሉ? ሰባት ክዛረብዎ ዘይፍቀደሎም ዘረባ ሰሚዐ ኢሉ። ሰባት ክዛረብዎ ኣነሲ ገሊኡ ኣናተረብል ብቋንቋ ሰብ ክዛረቦ ዘይክእል ኢሉ፣ ገሊኡ ድማ ክዛረቦ ዘይተፈቕደለይ ኣብ ሰማይ ጥራይ ኢኻ ርእይዎ ሲ ከይትዛረቦ ተባሂሉ። ትፈልጡ ዲኹም ኣሕዋተይ፣ ኣብዚ ምድሪ ዝኸውን ዘሎ ኣምላኽ ተፈቐዶ ደሓን ዘሎ ሳምንታት ክምህረኩም ኣብ ልበይ ዘሎ ክካፍለኩም እየ። ግሪል እንዳኾነ ዝመጽእ ዘሎ ሰይጣን ተሓቢኡ ዘሎ ከይመስለኩም ሎሚ ኣይተሓበአን ሰይጣን። መንግስታት ትፈልጥዎ እዮም። ደሓን ዝመጽእ ዘሎ ሰሙን ገለ ምክንያቱ መንግስታት ትፈልጥዎ እዮም። It's real, real። ሰይጣን ተሓቢኡ ዘሎ ከይመስለኩም ኣይተሓበአን። ምሕባ ገዲፍዎ እዩ። ምሕባ ገዲፍዎ እዩ። ምሕባ ገዲፍዎ ገዲፍዎ ከዓ ኣይኮነን ጸኒሑ እዩ። ግሩስ ገሊጹ ንሕና ኢና ኣዌርና ዘለና። ንሕና ባንደፍደፍ ንብል ሰጊግና ሰጊግና ተዓቢስና። ሸልድ ሸልድ ስፒሪት ድምፂ ይሰምዕ ክብሪ ይርኢ ወለዶ ገርገብገብ ወረ እረ እረ እግዚኣብሔር ምሕረት ጠራሽ ይጥፋና ጸጋ እግዚኣብሔር እዩ። ወላ ሓንቲ ደረበሽ በሽ በሽ ለካ ጸላኢ ኣሎ ኣሕዋተይ። ዓላምኡ ዘይሓደገ ዓላምኡ ዘይሓደገ ንዓኻ ንዓኺ ከጽምደኪ ናትካ ውድቀት ዝምነ ጸላኢ ኣለካ። ንስኻ ከዓ ትዘናጋዕ ኣለኻ። ኣነ ንስኹም እንዘናጋዕ ኣለና። ዓለም ግን ከመይ ተቐይራ ኣላ እንኳ ኣይትርእይዎ። ዓለም ወላ ዓለም ፈሊጦም እዮም ኣሎ ኣሎ ክዛረቡሉ ደልዮም ኣለዉ። ክዛረቡሉ ደልዮም ኣለዉ ኣሎ ፈሊጥና ኣለና ንፈልጦ ኢና ክብሉ። እንታይ ክብለኩም ደልየ ይመስለኩም ኣሕዋተይ? ክርስትያን ግን ኣይፈለጡን። ኦረዲ ኣምላኽ ብመንፈሱ ገሊጽልና፣ ኣምላኽ ብቃሉ ገሊጽልና፣ ኣብ ማእኸልና ብኽብሩ ገሊጽ። ንሕና ደቂስና ዓለም ተስያ። ህዝቢ ኣምላኽ ንክርስቶስ ምስ ፈለጥካዮ ጸላኢኻ ትፈልጦ። ሕጂ ግን ጸላኢና ንፈልጦ፣ ፈታዊና ንፈልጦ ሕውሱስ። ምኽንያቱ ፈታዊና ምስ ፈለጥናዮ ምስ ኣለለናዮ ጸላኢና ክንፈልጦ ኣይደንቲፋይ ክንገብሮ ክንጀምር ኢና። ሎሚ ግን ንክርስቶስ ንፍለጦ እሞ ፍልጠት ክርስቶስ ንኹሉ ክገልጸልና እዩ። እግዚኣብሔር ይባርኩም። ካብ ዘለኹም ሓፈሉ ንእሽተይ ብዙሕ ሒዘኩም እኒአ። እስካብ ዘለና ሓፍ ኢልና እስከ ሓንቲ ክልተ ደቂቕ እስከ ንጸሊ። እስኪ ብዛዕባ ርእስኹም እስከ ኣነ ፍልጦ ንጎይታ ፈልጦ ኢልኩም ሕተቱ እስከ ንነፍስኹም። ኣነ ንነፍሰይ ከምኡ እየ ሓይተ ኣብ ልበይ ዘሎ እየ ካፊለኩም። እቲ ልበይ ኣነ ዝሓሰብክዎ ኣነ ከስተንትኖ ዝቐነኹ እየ ኣካፊለኩም። ንስኹም ከዓ እስኪ ኣንታ ጎይታ ፈልጠካ ድየ እስከ በልዎ። እስከ ሎሚ ፈተና ተዝመፀኒ ብህይወት ተዝሓተኒ ሓደ ነገር እንታይ ምገበርኩ? እንታይ ምገበርኪ? ኣይፈልጥን ኣሕዋተይ። ግን ንክርስቶስ ፍለጦ፣ ባዕልኻ ፍለጦ። ናይ ተመክሮ ፍልጠት እንድሕር ፈሊጥካዮ ኮንካ ከዓ ዝያዳ ፍለጦ። ክፈልጠካ እስከ በልዎ፣ ርዳእኒ እስከ በልዎ። ኣሕዋተይ፣ ባዕሉ እዩ ዝገልጸልካ። ንሱ ሃሰስ ተልካዮ ኣብ ጥቓኻ ኣሎ፣ ኣብ ጥቓኻ ኣሎ። ሃሰስ ኢሎም ተረኸብዎስ ካባና ርሑቕ ኣይኮነን ኢልዎ። ሃሰስ ኢልካ ክትረኽቦ ትኽእል እዩ ጎይታ። እነኹ በልዎ እስከ፣ እነኹ ምርሓኒ፣ ድምፅኻ ስምዓኒ፣ ክብርኻ ርእየኒ፣ ከይባረኽካኒ ኣይሓድገካን እየ በልዎ። ሰማያት ክብሪትካዩ፣ ግብሪ እውን ሰሪትካያ። ሰማያት ክብሪትካዩ፣ ንምድሪ እውን ሰሪትካያ በልዎ እስከ። ከማኻ ዝበለ የለን፣ ከማኻ ዝበለ የለን፣ ከማኻ ዝበለ የለን፣ ከማኻ ዝበለ የለን። ከም የሱስ ዝበለ የለን ኣሕዋተይ። ከማኻ ዝበለ የለን፣ ከማኻ ዝበለ የለን፣ ከማኻ ዝበለ የለን፣ ከማኻ ዝበለ የለን። ብግርማ ወይስ ብሓይሊ፣ ኣምላኽ ክብሪ፣ ብስልጣን ወይስ ብክብሪ፣ ክብሪ ከማኻ ዝበለ የለን፣ ከማኻ ዝበለ የለን። ኣሜን። ከም የሱስ የለን ኣሕዋተይ። ተመስገን ጎይታ። ጎይታ ካብ ሃይማኖት ኣድሕነና ጎይታ። ካብ ድርቅና ኣድሕነና። ካብ ዲከይ ኣድሕነና። ካብ ትሪ ልቢ ኣድሕነና። ካብ ክፍኣት ሓለወና። ካብ ትዕቢት ሓለወና። ጎይታ ሓለወና። ሓለወና እግዚኣብሔር። ነፍሲ ወከፍና ሓለወና። ሓለወና እግዚኣብሔር። ካብ ሪቹዋል ንዓኻ ከይፈለጥናካ ብሃሰሰ ለባም ካብ ምእታው ካብ ምውፃእ ሓለወና። ብኢየሱስ ክርስቶስ ስም ኣቦ፣ ቁጥቁጡን ስብሩን ልብን ሒዝና ናባኻ ንመጽእ ኣለና እግዚኣብሔር። ክንፈልጠካ እግዚኣብሔር። እግዚኣብሔር ሪቹዋል ኮይኑ ምእታው ምውፃእ ጥራይ ዝኣተናዮን ዝወፀናዮን እግዚኣብሔር ምሕረት ግበረልና። ሎሚ ግን ብፍልጠት ከነገልግለካ እግዚኣብሔር። ብፍልጠት ከነገልግለካ እግዚኣብሔር። ድምፅኻ ክንሰምዕ፣ ክብርኻ ክንርኢ ዕለት ዕለት። ሰብ ካብ ኣፍ ኣምላኽ ብዝወፅእ ኩሉ እንጌራ እምበር፣ ቃል እምበር ብእንጌራ ጥራይ ኣይነብርን እዩ ጽሑፍ እዩ። ካብ ኣፍካ ዝወፅእ ቃል፣ ካብ ኣፉ ሕጊ ተቐበል፣ ቃል ተቐበል ተባሂሉ ኣሎ እግዚኣብሔር። ካብ ኣፍካ ቃል ክንቅበል እግዚኣብሔር። ድምፅኻ ስምዓና እግዚኣብሔር። ውሽጥና ተዳኺሙ፣ ዓንዩ፣ ፈሪሱ እንተሎ ኮይኑ ሎም ምሸት ዘንነና እግዚኣብሔር። ዘንነና ወዲ ኣምላኽ። ኦ እግዚኣብሔር ዘንነና። ዘንነና እግዚኣብሔር። ንዓኻ ብዘይ ምፍላጥ፣ ዝኣተናዮን ዝወፀናዮን። ካብ ሎሚ ምሸት ግን እግዚኣብሔር ድምፅኻ ኣስምዓና፣ ክብርኻ ድማ ኣርእየና። ብኢየሱስ ስም ኣቦ፣ ህይወትካ፣ ህይወት ኣምላኽ ኣብ ውሽጥና መሊሳ በልበል ክትብል እግዚኣብሔር፣ ዝያዳ ክትብርትዕ፣ ክትበርህ፣ ክትደምቕ እግዚኣብሔር፣ መመሊሳ ክትደምቕ፣ ብዙሓት ዝርእይዋ ኣብ ከረን ዘላ ከተማ፣ ኣብ ከረን ዘላ ኣብ ቀዋሚ ቀንዴል ዘላ ብርሃን ክትገብረና እግዚኣብሔር፣ ኩሉ ሰብ ዝርእያ፣ ኩሉ ሰብ ዘንብባ ቅልዕቲ ደብዳቤ ክርስቶስ ክትገብረና እግዚኣብሔር፣ ንኻልኦት ብዛዕባኻ ክንነግሮም ኢሎም እግዚኣብሔር ትብዓት ክህልወና፣ ትብዓት ክህልወና እግዚኣብሔር፣ ናትካ ምዃንና ዓለም ክትፈልጥ፣ ናትካ ምዃንና እግዚኣብሔር ኩሎም ኣህዛብ ክፈልጡ፣ ኣብ ፈተና፣ ኣብ ማዕበል፣ ኣብ ውግእ፣ ኣብቲ ዓለም ሙሉእ እግዚኣብሔር ንዓኻ እምቢ ትብለሉ ግዜ በይንና ደው ክንብል ክንክእል። ሎሚ ንዓኻ ክንፈልጠካ እግዚኣብሔር፣ ፍልጠትካ እግዚኣብሔር፣ እታ ንእሽተይ ዝፈለጥናካ እንተ ደኣ ፈሊጥናካ ኮይንና ጎይታ፣ ዝያዳ ፍልጠት ክትበና እግዚኣብሔር፣ ብፍልጠት የሱስ ክርስቶስ ክትባረኸና ንጽሊ ኣለና። ብኢየሱስ ስም ብፍልጠት ወድኻ የሱስ ክርስቶስ ባረኸና። ካብ ምእታው ምውፃእ እግዚኣብሔር፣ ካብ ሪቹዋል ዝሓሸ ዝበለፀ ህይወትካ ከነንፀባርቆ እግዚኣብሔር፣ ናብ ቤት እግዚኣብሔር ክንመፅእ ከለና ንህይወት ኣምላኽ ሒዝና እግዚኣብሔር፣ ኣብ ቤትና፣ ኣብ ስራሕና፣ ኣብ መገዲ፣ ኣብ እንኸዶ ብምሉእ ህይወት ወድኻ የሱስ ክርስቶስ ክንፀባረቕ ኣብ ህይወትና፣ መኣዛ ሽታ ክርስቶስ ክንከውን ጎይታ። ሎሚ መኣዛኻ ዘጥፋናዮ፣ እቲ መኣዛ ጠፊኡስ ኮምፕሊትሊ ዘየለ እንተ ደኣ ኮይኑ፣ ሎሚ ምሸት እቲ መኣዛ ክርስቶስ፣ እቲ መኣዛ ሽቶ ክርስቶስ ንጸላእቱ ዘባርር፣ ንጸላእቱ ከም ዘይነበሩ ዝገብር፣ ነቶም ናብ ህይወት ዝመፁ ግና ህይወት ዝህብ መኣዛ ሽታ ክርስቶስ ሎሚ ኣብ ነፍሲ ወከፍና እቲ ዝተቐመጠ ኣባና ሎሚ ክሕደስ፣ ምሕዳስ ክትገብር እግዚኣብሔር፣ ብኢየሱስ ስም ምሕዳስ ይኹን። እግዚኣብሔር፣ ክጠፍእ ዝበለ ቀንዲላትና፣ ክጠፍእ ዝበለ ቀንዲላትና፣ ገብገብ ዝብል ዘሎ እግዚኣብሔር፣ እስኻ ትርእዮ። ሰባት ዝርእይዎ ኣይኮነን ጎይታ፣ ዓለም እትርእዮ ኣይኮነን ጎይታ፣ ንሕና ብዛዕባ ርእስና እንብሎ ኣይኮነን ጎይታ፣ እቲ እስኻ ትርእዮ። ክጠፍእ ዘለየ ቀንዲላትና ሎሚ እግዚኣብሔር ክትብለሉ ንስኻ ከተብርሆ ንስኻ እግዚኣብሔር ንጽሊ ኣለና። ብኢየሱስ ስም እንደገና ሃልሃል ይበል እግዚኣብሔር። እቲ ቀዋሚ ቀንዴልና ዓለም እናረኣየት፣ ሰይጣን እናረኣየ፣ ቀዋሚ ቀንዴልና ከተብርሆ ንስኻ ዝያዳ ከተድምቆ፣ ናትካ ምዃንና ክንእወጅ እግዚኣብሔር፣ ካብቲ ብርሃን ዝተላዕለ እግዚኣብሔር ዓለም ንዓኻ ክትርእየካ፣ ናብራና ጥዑም ክኸውን፣ ኣካይዳና ጥዑም ክኸውን፣ ዘረባና ጥዑም ክኸውን፣ ኣምልኾና ጥዑም ክኸውን፣ ኣኼባና ጥዑም ክኸውን፣ ኩሉ ጥዑም ክኸውን ጎይታ፣ ናብራና ጥዑም ክኸውን። ሎሚ ኣጋ ምሸት ብመንፈስካ እንደገና እግዚኣብሔር መስበርትና ንስኻ ዘንን፣ ሕማምና ንስኻ ፈውስ። እግዚኣብሔር ቁስልና ንስኻ ዘንን፣ ድኻምና ንስኻ ውሰድ። ሎሚ እግዚኣብሔር እጽሊ ኣለኹ። ልባትና፣ ልባትና ንስኻ ፈውሶ። ልቢ ትፍውስ ንስኻ ኢኻ እግዚኣብሔር። ልቢ ኣዝዩ ሕሱም እዩ፣ ክፉእ እዩ፣ መን ከ የስተውዕሎ? ንስኻ ግና ንልቢ ትፍትኖ ትምርምሮ ኣምላኽ ኢኻ። ሎሚ ምሸት ብኢየሱስ ክርስቶስ ስም ልቢ ቀኒኑ ዝኣበየ ልቢ፣ እምቢተኛ ልቢ፣ ልብና፣ እምቢተኛ ልብና፣ ቀኒኑ ዝኣበየ ልብና፣ ትዕቢተኛ ልብና ብኢየሱስ ክርስቶስ ስም ሎሚ ክትልውጦ ንስኻ፣ ከተቕንዖ ንስኻ ናባኻ ንመጽእ ኣለና። ንቀናን ልቢ ንስኻ ቅንዓዮ፣ ንትዕቢተኛ ንስኻ ትሑት ግበሮ፣ ትሕት ኣብሎ ንስኻ። ምእዛዝ ንዝኣበየ ክንእዘዝ ምእንቲ ንምእዛዝ ልብና ምእዛዝ መሃረና ጎይታ። ልቢ ነፍሲ ወከፍና እግዚኣብሔር ተሪር ዝልቡ እግዚኣብሔር ሎሚ ምሸት ኣይሃለወና። ተሪር ልቢ ኣይሃለወና። ብኢየሱስ ስም ልብና ክፈቶ ንስኻ። ከምቲ ጽሑፍ ልቢ ሊድያ ድማ ክፈቶ ጽሑፍ እዩ እሞ ልቢ ነፍሲ ወከፍና ክፈቶ። ብኢየሱስ ስም እግዚኣብሔር ዝኸበደና፣ ዝጨነቐና፣ ዝተፈላለየ ልብና ዝተኣሳሰረ ሎሚ ምፍታሕ ይኹን። ብኢየሱስ ስም ሓቀኛ ምፍታሕ ይኹን። ከምቲ ጽሑፍ ወዲ ዘውፅኦ ሓራ ብሓቂ ውፁእ ሓራ እዩ ጽሑፍ እዩ እሞ ሎሚ ሓራ ኣውፃና። ብኢየሱስ ስም ሓራ ኣውፃና። ተመስገን። ንጽሊ ኣለና እግዚኣብሔር። ይጽሊ ኣለኹ እግዚኣብሔር። መንፈስካ እስከ ሎሚ እግዚኣብሔር፣ ንመንፈስካ ሸለል ዝበልናዮ እንታ እግዚኣብሔር፣ ብዘይ መንፈስካ ገለ እኳ የብልናን። ብዘይ መንፈስ ቅዱስ፣ ብዘይ መንፈስካ ገለ እኳ የብልናን እግዚኣብሔር። ብዛዕባ ርእስና ድኽነትና ንድየትና ኢና ንፈልጦ ጎይታ፣ ድንቁርናና። መንፈስካ ግን ትምክሕትና እዩ እግዚኣብሔር። መንፈስካ ግን ሓይልና እዩ። መንፈስካ ግን ጉልበትና እዩ። መንፈስካ ግን ቅልጽምና እዩ እግዚኣብሔር። መንፈስካ ግን በትርና እዩ። ብኢየሱስ ስም ንመንፈስካ ንዕጠቆ ኣለና። ተተዓጠቑ ኣሕዋተይ። ሓይልን ክእለትን ኣይኮነን፣ ብመንፈሰይ እምበር ኢሉ እግዚኣብሔር። መንፈስካ ዕጥቀኒ እስከ በልዎ እቶም ኣሕዋተይ፣ ኣትን ኣሓት፣ መንፈስካ ዕጥቀኒ እስከ ንበሎ። ኣብዚ ቄናን ወለዶ ጠዋይ፣ ኣብዚ ክፉእ ዘመን ኣሕዋተይ፣ ክፉእ ዘመን፣ ዘመኑ መዓልታዊ መዓልታዊ እናኸፍአ፣ እናኸፍአ፣ እናኸፍአ ይኸይድ ኣሎ። ብጀካ መንፈስ ቅዱስ ኣሕዋተይ፣ ካብ ማእከልና ክምካሕ ዝኽእል ብዛዕባ ርእሱ የለን። ኩላህና ከንቱ ኢና። መንፈስ ቅዱስ ጥራይ ክሕዘና ዝኽእል። ስለዚ እስከ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ኣታ ቅዱስ መንፈስ፣ ተመስገን፣ ተመስገን። ህዝብኻ ኣጸናንዕ መንፈስ ቅዱስ። ህዝብኻ ተንስእ መንፈስ ቅዱስ። ህዝብኻ ምለስ መንፈስ ቅዱስ። ህዝብኻ ኣነቓቕሕ መንፈስ ቅዱስ። ኦ መንፈስ ቅዱስ፣ ብዘይ ብኣኻ ሓንቲ የብልናን። ሕቖ ጸላእትና ስበር መንፈስ ቅዱስ። ብኢየሱስ ክርስቶስ ስም ሕቖ ጸላእትና ስበር። ብስልጣን ንዛረብ ኣለና። ሕቖ ጸላእትና ብኢየሱስ ስም ስበር። እቶም ዘዳኽሙና፣ እቶም ዝዋግኡና፣ እቶም ብርሑቕ ብቐረባ ዝተፈላለየ መልክዕ እናሓዙ፣ ተንኮል እናመዘዙ ዘዳኽሙና፣ ሎሚ ምሸት ብኢየሱስ ስም ይገልበጡ። እግዚኣብሔር ኣርዑት ዘበለ፣ ኣርዑት ዘበለ፣ ናይ ጸልማት ኣርዑት ዘበለ ኩሉ ሎሚ ኣብዚ ቦታ እዚ ንገድፎ ኣለና። ብኢየሱስ ስም ኣብዚ ንገድፎ ኣለና። ምድሪ ግና ብፍልጠት እግዚኣብሔር ክትምላእ እያ ተባሂሉ ኣሎ እሞ፣ ሎሚ ግን ንዓኻ ብሓቀኛ ፍልጠት፣ ሓቀኛ ፍልጠት ወድኻ እቲ ንኻልኦት እነካፍሎ፣ እቲ ንዓለም ንእውጆ፣ እቲ ንዓለም ፍለጥያ እንብላ ወድኻ የሱስ ክርስቶስ ሓቀኛ ፍልጠት፣ ሓቀኛ ፍልጠት ወድኻ፣ ክሕባእ ዘይክእል ፍልጠት ወድኻ ኣብ ነፍሲ ወከፍና ይኹን። ኣሕዋተይ፣ ክሳብ ሎማዓንቲ ዝፈራህናዮ ንስምካ ከይንእውጆ፣ ስም ወድኻ ከይንእውጆ ዝፈራህናዮ፣ ዝሓባእናዮ፣ ማንነትና ዝሓባእናዮ፣ ስምካ ዝሓባእናዮ፣ ድሕሪ ደጊም ግን ብመንፈስ ቅዱስ ተደጊፍና ዓለም ብምሉኣ የሱስ ወዲ ኣምላኽ ምዃኑ፣ ኣብ መስቀል መይቱ ተንሲኡ፣ ሕጂ ኸኣ ኣብ የማን ኣምላኽ ምቕማጡ ክንእውጅ ደግፈና። ብየሱስ ስም ደግፈና። ከምቲ ጽሑፍ፣ ንባሮትካ ንቓልካ ብትብዓት ክዛረቡ ሃቦም ተባሂሉ ኣሎ እሞ፣ ሎሚ ንባሮትካ ንዓይን ንኣሕዋተይን ንኣሓተይን ንቓልካ ብትብዓት ክንዛረብ ሃበና። ብስም ወድኻ የሱስ ክርስቶስ ከኣ ትምህርትን ተኣምራትን ግበር። ብስም ወድኻ የሱስ ክርስቶስ እግዚኣብሔር እሱራት ፍታሕ። ብየሱስ ስም ጸልማቶም ግፈፍ። ብየሱስ ስም እግዚኣብሔር ድኻም ውሰድ፣ ሓዘን ውሰድ። እግዚኣብሔር ኣብ ማእከልና ስለ ዘምሰኻ ተመስገን፣ ስለ ዘለኻ ተመስገን። ሓዘንና ስለ ዝወሰድካዮ ተመስገን። ድኻምና ስለ ዘለዓልካዮ ተመስገን። መስበርትና ስለ ዝዘነንካዮ ተመስገን። ብስም የሱስ ኣሜን። ንጎይታ ክብሪ ንሃቦ እስከ። የሱስ ክርስቶስ ጎይታ እዩ። ኣብ ዘለኹም ተቐመጡ። እሺ፣ እግዚኣብሔር ይመስገን።